ከብረካ እየ ኣብ ውሽጢ ልበይ። ከፍቅረካ እየ ካብ ውሽጢ ልበይ። ከፍቅረካ እየ። ተበልኩኻ ከፍቅረካ፣ ተበልኩኻ ከፍቅረካ፣ ተበልኩኻ ከፍቅረካ፣ ተበልኩኻ ከፍቅረካ። ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ። ተበልኩኻ የፍቅረካ፣ ተበልኩኻ ፈትወካ፣ ተበልኩኻ የፍቅረካ፣ ተበልኩኻ እፈትወካ። ኣብ ውሽጢ ልቢ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ። ክንዲ ጸላቱ ዝሞተ ምናልባት ኣይምተሳእነ፣ ኣብ ክንዲ ፈተውቱ ዝሞተ ምናልባት ንዓይ ጸላቱ ዝሞተ ኢየሱስ ኣይረኸብኩን ኣነ። ኣብ ክንዲ ጸላቱ ዝሞተ ብጀካ ኢየሱስ ኣይረኸብኩን ኣነ። ተበልኩኻ ኣፍቅረካ፣ ተበልኩኻ ፈትወካ፣ ተበልኩኻ ኣፍቅረካ፣ ተበልኩኻ ኣፍቅረካ። ንዓይሲ ፍሉይ ኢኻ፣ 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 ንዓይሲ ፍሉይ ኢኻ። ተበልኩኻ ኣፍቅረካ፣ ተበልኩኻ ኣፍቅረካ፣ ተበልኩኻ ኣፍቅረካ፣ ተበልኩኻ ኣፍቅረካ። ንዓይሲ ፍሉይ ኢኻ፣ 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 ንዓይሲ ፍሉይ ኢኻ። ንስኻ ፍሉይ ኢኻ ጎይታ። ንዓይሲ ንስኻ ፍሉይ፣ ብሉጽ ኢኻ ንበሎ እስቲ። ንዓይሲ ፍሉይ ኢኻ። ንዓይሲ ፍሉይ ኢኻ። ንዓይሲ ፍሉይ ኢኻ። ዝመስለካ የለኒ፣ ዝቕርበካ የለኒ፣ ዝመስለካ የለኒ፣ ዝቐርበካ የለኒ፣ ዝመስለካ የለኒ፣ የለኒ። ዝቀርበካ የለ፣ ዝመስለካ የለ፣ ዝቐርበካ የለ። ብግርማን ብኽብሪ ንየሱስ ዝመስሎ መን ኣሎ? ብዕቤት ብስልጣን ንጎይታይ ዝመስሎ መን ኣሎ? ብግርማን ብኽብሪ ንየሱስ ዝመስሎ መን ኣሎ? ብግርማን ብኽብርን ንጎይታይ ዝመስሎ መን ኣሎ? ብግርማን ብኽብርን ንዓኻ ዝመስለካ መን ኣሎ? ብግርማን ብኽብርን ንዓኻ ዝመስለካ ዋላ ሓደ የልቦን። ንዓይሲ ፍሉይ ኢኻ፣ ኦ ንዓይሲ ፍሉይ ኢኻ፣ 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 ፍሉይ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ፣ ፍሉይ፣ ፍሉይ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ። ንዓናሲ ፍሉይ ኢኻ። ስምካ ይባረኽ ጎይታ። ሃሌሉያ፣ ሃሌሉያ። በዚ መንፈስ ከለና እስቲ ሓውና መሓመድ ናብዚ ክመጽእ፣ ሕጂ ድማ እሱ ክመርሓና እዩ። ክብሪ ንስሙ ይኹን። ሃሌሉያ፣ እግዚኣብሔር ይባረኽ። ክብሪ ንጎይታ ይኹን። ኦ ሃሌሉያ። እስቲ ዌልካም በልዎ ነዚ ብሩኽ ሓውና እንደገና። Go ahead, brother. ሃሌሉ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ። እስከ ንዓይሲ በልዎ፣ ሃሌሉያ። ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ኦ ንዓይ፣ ንዓይሲ በይንኻ ኢኻ፣ ንዓይሲ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ኣገሪሙኒ፣ ኣገሪሙኒ ብዝሒ ምሕረትካ፣ ባህ እናበለኒ ይኣቱ መቕደስካ። ኣገሪሙኒ፣ ኣገሪሙኒ ብዝሒ ምሕረትካ፣ ባህ ራህ እናበለኒ ኣቱ መቕደስ ኣገሪሙኒ፣ ኣገሪሙኒ ብዝሒ ምሕረትካ የሱስ። ባህ እናበለኒ ኣቱ መቕደስ ኣገሪሙኒ፣ ኣገሪሙኒ ብዝሒ ምሕረትካ። እስከ ዝተገረመ ሰብ ባህ እናበለኒ ኣቱ መቕደስካ ኣገሪሙኒ፣ ኣገሪሙኒ ብዝሒ ምሕረትካ። ባህ እናበለኒ ኣቱ ኣገሪሙኒ፣ ኣገሪሙኒ ብዝሒ ምሕረትካ። ባህ እናበለኒ ኣቱ። ስለዚ ንዓይሲ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ኣምላኸይ፣ በይንኻ ኢኻ። እወ ንዓይ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ኣምላኸይ፣ በይንኻ ኢኻ። ኣገሪሙኒ፣ ኣገሪሙኒ ብዝሒ ምሕረትካ። ባህ እናበለኒ ኣቱ መቕደስካ ኣገሪሙኒ፣ ኣገሪሙኒ ብዝሒ ምሕረትካ። ባህ እናበለኒ ኣቱ። እስከ ዝተገረመ ሰብ ሃሌሉያ። ኣገሪሙኒ ብዝሒ ምሕረትካ፣ ሃሌሉያ። ባህ እናበለኒ ኣቱ መቕደስካ። ንዓይሲ ምሕረትካ በዚሑለይ፣ እነሆ ኣብ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ ኣለኹ ኣብ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ። እስከ ንዛረብ ኩላትና፣ እነሆ ኣብ ቅድሜኻ ደው ኢለ። ኦ ንዓይሲ፣ ንዓይሲ ምሕረትካ በዚሑለይ፣ እነሆ ኣብ ቅድሜኻ ደው ኢለ። እስከ ንዓይሲ፣ ንዓይሲ ምሕረትካ በዚሑለይ፣ እነሆ ኣብ ቅድሜኻ ደው ኢለ። ንዓይሲ ፍቕርኻ በዚሑለይ፣ እነሆ ኣብ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እነሆ ኣብ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እነሆ ኣብ ቅድሜኻ ደው ኢለ። ሃሌሉያ። ኦ ኢየሱስ፣ ስለ ምሕረትካ ንባርኸካ ኣሎና። ሃሌሉያ። ስለ ምሕረትካ፣ ሃሌሉያ። ስለቲ ኣባና ዝኾነ ነገር፣ ሃሌሉያ። ስለቲ ንዓና ዘፍቀርካዮ ፍቕሪ፣ ሃሌሉያ። ኧረ ኢየሱስ ጎይታ እዩ። ብናይ ዘለኣለም ፍቕሪ ኣፍቀርኩኺ ኢሉ፣ ሃሌሉያ። ብናይ ዘለኣለም ምሕረት መሓርኩኺ ኢሉ፣ ሃሌሉያ። ኦ ኢየሱስ ምሕረት እዩ፣ ሃሌሉያ። ኢየሱስ ፍቕሪ እዩ፣ ሃሌሉያ። በዚ ንግሆ እዚ ክብሪ ንህበካ ኣሎና። በዚ ሰዓት እዚ ነኽብረካ ኣለና ጎይታ። ሃሌሉያ። ኦ ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ፍቕሪ፣ ኣሜን። ኣምላኽ ፍቕሪ እዩ። ኣምላኽ ፍቕሪ ኢሉ መጽሓፍ ቅዱስ። ሃሌሉያ። ብዙሓት ፍቕሪ፣ ፍቕሮም ከርእዩ ዝደልዩ ይህልዉ ኾኑ፣ ግን ከም ኣምላኽና ፍቕሪ የለን። ከም እግዚኣብሔር ፍቕሪ የለን። ሓውናስ እንታይ ክብል ጸኒሑ? ኣብ ክንዲ ፈተውቱ ዝመውት ምናልባት ኣይሰኣንን ኢሉ መጽሓፍ ቅዱስ። ነገር ግን ኣብ ክንዲ ጸላእቱ ዝመውት ወላ ሓደ የለን። ኢየሱስ ግን ገይርዎ። ሃሌሉያ። ኢየሱስ ግን ውዒልዎ። ሃሌሉያ። እስከ ክብሪ ንጎይታ ኢየሱስ። ሃሌሉያ። ኧረ ኢየሱስ ፍቕሪ እዩ። ሃሌሉያ። ሃሌሉያ። በዚ ኣምላኽ እዚ ባህ ክብለካ ኣለዎ። በዚ ጎይታ ዘይተሓጎስካ ብምንታይ ክትሕጎስ ኢኻ? ኣሜሪካ፣ ኤሮጳ ኣየዕርፋን እዩ ንነብሲ ክንሰምዐ ውዒልና ኣርፊድና ሎማዓንቲ ንግሆ። ሓደ ሓውና ዘማሪ ከምኡ ኢሉ፣ ኣሜሪካ፣ ኤሮጳ ኣብዚ ምድሪ ንነፍሲ ዕረፍቲ የብላን፣ ነገር ግን ብጎይታ ዕረፍቲ ኣሎ። ሃሌሉያ! ብኢየሱስ ዕረፍቲ ኣሎ። ብኢየሱስ ዕረፍቲ ኣሎ። ብኢየሱስ ዕረፍቲ ኣሎ። ሃሌሉያ! ሎሚ ዘይዓረፈት ነፍሲ ብኢየሱስ ክትዓርፍ እያ። ሃሌሉያ! ሎሚ ዕረፍቲ ዝሰኣነት ነፍሲ ብጎይታ ክትዓርፍ እያ። ሃሌሉያ! ኢየሱስ ዕረፍቲ እዩ። ኢየሱስ ፍቕሪ እዩ። ሃሌሉያ! እስከ ነዚ ጎይታ እዚ ክብሪ ሃቡለይ። ሃሌሉያ! ሃሌሉያ! ኣብ ጎንኹም ዘሎ ሰብ ኢየሱስ ፍቕሪ ይበልዎ። ሃሌሉያ! ዘይሰማዕካ ተኾይንካ ክነስማዓካ ኢና ሎማዓንቲ። ሰሚዕኻ ዘይትፈልጥ ተኾይንካ ክንነግረካ ኢና። ኢየሱስ ፍቕሪ እዩ። ሃሌሉያ! ሃሌሉያ! ኣብ ክንዲ ጸላእቱ ዝሞተ፣ ኣብ ክንዲ ተጻረርቱ ደው ዝበለ፣ ሃሌሉያ! ዝተማጎተሎም፣ ካብ ጥፍኣት ዝመለሶም ጎይታ ኢየሱስ ጎይታ እዩ። ሃሌሉያ! ካብ ሲኦል ዘድሓነና ኢየሱስ ጎይታ እዩ። ስለዚ ከምኡ እናበልና ክንዝምር ኢና። ካብ ኣፉ ኣምሊጠ፣ ካብ ኣፍ ጸላኢ ኣምሊጠ ኢልና ክንዝምር ኢና። ሃሌሉያ! ሃሌሉያ! እስከ ብሽብሸባ፣ ብእልልታ፣ ብጭብጨባ፣ ሃሌሉያ፣ ምስ በገና። ሃሌሉያ! ሃሌሉያ! እስከ ብጭብጨባ፣ ሃሌሉያ፣ ሃሌሉያ፣ ኢየሱስ። ኦ፣ የ፣ የ፣ የ። ኢየሱስ። ሃሌሉያ። ቸብ፣ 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 ቸብ። ኣታ ጭብጨባ ንጎይታ። ሃሌሉያ። ጎይታ እምበር ኢሉ። ሃሌሉያ። ኢየሱስ። ካብ ኣፉ ኣምሊጠ፣ እቲ ክፉእ ኣይሓዘንን፣ ኣይሓዘንን። ኣምላኽ ዳዊት ኣምላኸይ ኣድሒኑኒ እዩ፣ ካብ ኣንበሳን ካብ ድብን። ካብ ኣፉ ኣምሊጠ፣ እቲ ክፉእ ኣይሓዘንን፣ ኣይሓዘንን። ኣምላኽ ዳዊት ኣምላኸይ ኣድሒኑኒ እዩ፣ ካብ ኣንበሳን ካብ ድብን ኣድሒኑኒ ኣምላኸይ። እስከ ብሓንሳብ፣ ኣድሒኑኒ የሱሰይ፣ ኣድሒኑኒ፣ ኣድሒኑኒ ጎይታይ፣ ኣድሒኑኒ፣ ኣድሒኑኒ ኣምላኸይ፣ ኣድሒኑኒ፣ ኣድሒኑኒ የሱሰይ። እስከ ብጭብጨባ፣ ሃሌሉያ! ኣድሒኑኒ እዩ ጎይታይ፣ ኣድሒኑኒ፣ ኣድሒኑኒ ኣምላኸይ፣ ኣድሒኑኒ፣ ኣድሒኑኒ የሱሰይ፣ ኣድሒኑኒ፣ ኣድሒኑኒ እዩ ጎይታይ። ካብ ኣፉ ኣምሊጠ፣ ካብ ኣፉ ኣምሊጠ፣ ሰይጣን ኣይሓዘንን፣ ኣይሓዘንን። ኣምላኽ ዳዊት ኣምላኸይ ኣድሒኑኒ እዩ ካብ ኣንበሳ። እስከ ካብ ኣፉ፣ ሃሌሉያ፣ ካብ ኣፉ ኣምሊጠ፣ ሰይጣን ኣይሓዘንን። ዘይተታሕዘ ሰብ፣ ሃሌሉያ፣ ኣምላኽ ዳዊት ኣምላኸይ ኣድሒኑኒ እዩ ካብ ኣንበሳን ካብ ድብን ኣድሒኑኒ ኣምላኸይ። እስከ ብጭብጨባ፣ ሃሌሉያ! ኣድሒኑኒ የሱሰይ፣ ኣድሒኑኒ፣ ኣድሒኑኒ እዩ ጎይታይ፣ ኣድሒኑኒ፣ ኣድሒኑኒ የሱሰይ፣ ኣድሒኑኒ፣ ኣድሒኑኒ ኣምላኸይ፣ ኣድሒኑኒ፣ ኣድሒኑኒ እዩ ጎይታይ። እስከ ብጭብጨባ፣ ሃሌሉያ! ዕረ ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ! ኦ ኢየሱስ! ጭብጨባ ዘለዎ፣ ሃሌሉያ! በጃኹም ጭብጨባ ንጎይታ፣ ሃሌሉያ! ኣብ ጸግዒ እቲ ልዑል እሓድር ኣለኹ፣ ኣለኹ፣ ኣብ ጽላሉ ድማ እነብር ከይሰጋእኩ፣ ከይሰጋእኩ ነብር፣ ኣብ ጸግዒ ትልዑል እሓድር ኣለኹ፣ ኣለኹ፣ ኣብ ጽላሉ ድማ እነብር ከይፈራኩ፣ ከይፈራኩ ነብር፣ ከይፈራኩ ነብር፣ ከይፈራኩ፣ ከይሰጋእኩ ነብር፣ ከይሰጋእኩ፣ ከይተናወጽኩ ነብር፣ ከይተናወጽኩ፣ ከይፈራኩ ነብር፣ ከይፈራኩ፣ ከይሰጋእኩ ነብር፣ ከይሰጋእኩ፣ ከይተናወጽኩ ነብር፣ ከይተናወጽኩ። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ስምካ ብሩኽ ይኹን። ሃሌሉያ። ዕረ ኢየሱስ ጎይታይ። ሃሌሉያ። ኣብ ልዕሊ ኣንበሳን ተመንን ረጊጸ ክኸይድ ኣኽኢሉኒ እዩ ዝኣምኖ ኣምላኸይ፣ ኣኽኢሉኒ እዩ። ኣብ ልዕሊ ኣንበሳን ተመንን ረጊጸ ክኸይድ ኣኽኢሉኒ እዩ ዝኣምኖ ኣምላኸይ፣ ኣኽኢሉኒ እዩ፣ ኣኽኢሉኒ ኣምላኸይ፣ ኣኽኢሉኒ፣ ኣኽኢሉኒ ኢየሱሰይ፣ ኣኽኢሉኒ፣ ኣኽኢሉኒ እዩ ጎይታይ፣ ኣኽኢሉኒ፣ ኣኽኢሉኒ ኣምላኸይ፣ ኣኽኢሉኒ፣ ኣኽኢሉኒ ኢየሱሰይ። እስከ ዝኸኣለ ሰብ ሃሌሉያ። ኣኽኢሉኒ እዩ ጎይታይ፣ ኣኽኢሉኒ፣ ኣኽኢሉኒ ኣምላኸይ፣ ኣኽኢሉኒ፣ ኣኽኢሉኒ ኢየሱሰይ፣ ኣኽኢሉኒ፣ ኣኽኢሉኒ እዩ ጎይታይ፣ ኣኽኢሉኒ። ኣብ ልዕሊ ኣንበሳን ተመንን ረጊጸ ክጓዓዝ ኣኽኢሉኒ እዩ ዝኣምኖ ኣምላኸይ፣ ኣኽኢሉኒ እዩ፣ ኣኽኢሉኒ ኣምላኸይ፣ ኣኽኢሉኒ፣ ኣኽኢሉኒ ኢየሱሰይ፣ ኣኽኢሉኒ፣ ኣኽኢሉኒ ጎይታይ፣ ኣኽኢሉኒ፣ ኣኽኢሉኒ ኣምላኸይ፣ ኣኽኢሉኒ፣ ኣኽኢሉኒ ኢየሱሰይ፣ ኣኽኢሉኒ፣ ኣኽኢሉኒ ጎይታይ፣ ኣኽኢሉኒ። ተኣማሚነ እንዴ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ። እስከ ዝተኣማመነ ሰብ ሃሌሉያ። ተኣማሚነ እንዴ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ። ኣባይ ተኣማሚነ፣ ተኣማሚነ እንዴ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ። እስከ ዝተኣማመነ ሰብ፣ ተኣማሚነ እንዴ ኢየሱሰይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ጠፋእኩ ኢለ ነይረ ብህይወት ኣንቢርካኒ፣ ኣጻምእ ምድረ በዳ ጼርካ ኣሕሊፍካኒ። ኣብኡ ምሳይ ኔርካ ኣብቲ ረመጽ ሓዊ፣ ሰጊረዮ ወጽየ ምርኩስ ኮይንካኒ፣ ምርኩስ ኮይንካኒ። ተኣማሚነ። ሃሌሉያ። ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ፣ ተኣማሚነ እንዴ ዘለኣለም ምዃኑ፣ ዘለኣለም ምዃኑ ኣባይ ሓለዋኻ። ኣባይ ተኣማሚነ፣ ተኣማሚነ እንዴ ኢየሱሰይ ባኻ፣ ዘለኣለም ምዃኑ ኣባይ ሓለዋኻ። እስከ ጠፋእኩ ዝብል ሰብ፣ ጠፋእኩ ኢለ ነይረ ብህይወት ኣንቢርካኒ፣ ኣጻምእ ምድረ በዳ ጼርካ ኣሕሊፍካኒ። ኣብኡ ምሳይ ኔርካ ኣብቲ ጉሁድ ሓዊ፣ ሓሊፈዮ ወጽየ ምርኩስ ኮይንካኒ፣ ምርኩስ ኮይንካኒ። ተኣማሚነ እንዴ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ። ኣባይ ተኣማሚነ፣ ተኣማሚነ እንዴ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ኢየሱሰይ ሓራ ወፂኤ፣ በቲ ደሙ ነፃ ወፂኤ፣ ሓራ ምእንቲ ክኸውን ኢሉ ክርስቶስ። እስከ ብኢየሱሰይ ዝብል ሰብ ሃሌሉያ። ብኢየሱሰይ ሓራ ወፂኤ፣ በቲ ደሙ ነፃ ወፂኤ፣ ሓራ ምእንቲ ክኸውን ኢሉ ክርስቶስ የሱስ ሓራ ኣውፂኡኒ። ኣሰይ ንየሱሰይ እስከ ብጭብጨባ ሃሌሉያ። ከም ተፈትሐት ብተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ። ከም ተፈትሐት ብተይ ክዘለሉ። ኣሰይ ንየሱሰይ ክዝምረሉ እየ። ከም ተፈትሐት ብተይ፣ ኣሰይ፣ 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 ኣሰይ ንየሱሰይ ክዝምረሉ እየ። ከም ተፈትሐት ብተይ እስከ ብየሱሰይ፣ ብየሱሰይ ሓራ ወፂኤ፣ በቲ ደሙ ነፃ ወፂኤ፣ ሓራ ምእንቲ ክኸውን ኢሉ ክርስቶስ ሓራ። እስከ ብየሱስ ሓራ ዝወፀ ሰብ፣ ብየሱሰይ ሓራ ወፂኤ፣ በቲ ደሙ ነፃ ወፂኤ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ። ኣሰይ ንየሱሰይ ክዝምረሉ እየ። ከም ተፈትሐት ብተይ ክዘለሉ። ኣሰይ ንየሱሰይ ክዝምረሉ እየ። ከም ተፈትሐት ብተይ ክዘለሉ። ኣሰይ ንየሱሰይ ክዝምረሉ እየ። ከም ተፈትሐት ብተይ። እስከ ብጭብጨባ ሃሌሉያ። ኢየሱስ፣ ኢየሱስ፣ ኢየሱስ ጎይታ እዩ። ሃሌሉያ። ዘሳደደና ኣብ ባሕሪ ኣትዩ ምድረ በዳና ብኣኻ ለምሊሙ ካብ ዘለናዮ ተኣኻኺብና ንሕና ሰብ ኮይና ሰብ እውን ማሪኽና። ዘሳደደና ኣብ ባሕሪ ኣትዩ ምድረ በዳና ብኣኻ ለምሊሙ ካብ ዘለናዮ ተኣኻኺብና ንሕና ሰብ ኮይና። እስከ ሃሌሉያ ምስጋና፣ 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 ምስጋና። ዕልልታ ዘለዎ ዕልልታ፣ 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 እስከ ዕልልታ፣ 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 ጭብጨባ፣ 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 ጭብጨባ። ዘሳደደና ኣብ ባሕሪ ኣትዩ ምድረ በዳና ብኣኻ ለምሊሙ ካብ ዘለናዮ ተኣኻኺብና ንሕና ሰብ ኮይና። እስከ ዘሳደደና፣ ዘሳደደና ኣብ ባሕሪ ኣትዩ ምድረ በዳና ብኣኻ ለምሊሙ ካብ ዘለናዮ ተኣኻኺብና ንሕና ሰብ ኮይና ሰብ እውን ማሪኽና። ምስጋና፣ ምስጋና፣ ምስጋና። እስከ ምስጋና ዘለዎ ምስጋና፣ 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 ምስጋና። ዕልልታ ዝኽእል ሰብ ዕልልታ። ዕልልታ፣ ዕልልታ፣ ዕልልታ። ሃሌሉያ! እረ ኢየሱስ ጎይታ እዩ። ኢየሱስ ጎይታ እዩ። ሰይጣን እናሰምዐ ኢየሱስ ጎይታ እዩ። ዓለም እናሰምዐት ኢየሱስ ጎይታ እዩ። እረ ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ሎማዓንቲ ጎይትነት ኢየሱስ ክንእውጅ ኢና። ካብዚ ቦታ ጎይትነት ኢየሱስ ክርስቶስ ዘይቅበል ክስጎግ እዩ። ሃሌሉያ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ኣጋንንቲ ስም እዛ ኣይክእልዎን እዮም። ኣሜን። ኣይክእልዎን እዮም ፍጹም። ሃሌሉያ። ኣብ ልዕሊ ኩሉ ስም ልዕል ዝበለ ስም፣ ኣብ ልዕሊ ኩሉ ስም፣ ሃሌሉያ፣ ዝለዓለ በሪኽ ስም፣ ሃሌሉያ፣ መዕቆቢ ጻድቃን፣ ሃሌሉያ፣ መዕቆብ ህዝቡ ኢየሱስ፣ ሃሌሉያ። እስኪ ነዚ ጎይታ እዚ ክብሪ፣ ሃሌሉያ። እረ ኢየሱስ ጎይታ እዩ። ሓደ ነገር ክነግረኩም፣ ጎይትነት ኢየሱስ ክርስቶስ፣ ኣምላኽነት ኢየሱስ ክርስቶስ እንተ ደኣ ተረዲእካ፣ ከም ጽሉል ኢኻ ትኸውን፣ ትዓብድ ኢኻ። ሃሌሉያ። ከምኡ ኢሉ ጳውሎስ፣ እንተ ተጸለልኩ ንኣምላኽ እየ ግደፉን ኢሉ። ጥዑይ እንተ ኾይነ ኸኣ፣ ፈላጥ እንተ ኾይነ ኸኣ፣ ምሁር እንተ ኾይነ ኸኣ፣ ነዚ ምድራዊ ነገር እዩ ኢሉ። ሃሌሉያ። ስለዚ ትምህርቲ፣ ፍልጠት፣ ዝኾነ ናይ ምድሪ ነገር ኣብ ምድሪ ክተርፍ። ናይ ላዕሊ ግን፣ ሃሌሉያ፣ ክሳዕ ላዕሊ ይቕጽል እዩ። ሃሌሉያ። እረ ንኢየሱስ ምጽላል ወላ ሓንቲ ጸገም የለን። ሃሌሉያ። ኣጆኻ ተፈቲሕኻ ኣምልኮ ከም ዳዊት። ሃሌሉያ። እረ ኢየሱስ ጎይታ እዩ። ሕጂ ኸኣ ብትግረ ክንዝምር ኢና። ሃሌሉያ። ኣሜን። እስከ ዝሰማማዕ እልልታ ንጎይታ። ትርጉም ናይቲ መዝሙር እንታይ ይብል? የሱስ እንተ ተሓይሰኒ፣ ሓይስ እንታ ወሻም እየ። ረብየ እንተ ተሓይሰኒ፣ ሓይስ እንታ ወሻም እየ። ሃሌሉያ። እስኻ ትበልጽ፣ እስኻ ትሕሸኒ። እንኳዕ ንዓኻ ረኸብኩኻ። እንኳዕ ነቲ ኣውራ ነገር ረኸብኩ። ኢልዋ ንማርቲ፣ እንታይ ኢልዋ መስለኩም ጎይታ ኢየሱስ? እቲ ዘድሊ ሓደ ነገር ኢልዋ። እቲ ዘድሊ ኣነ ኢሉ። ሃሌሉያ። ኣይትጽዓሪ፣ ኣይትድከም ኢልዋ። ሃሌሉያ። ጎቦ ኣይትውፅኢ፣ ኣይትውረዲ፣ በቃ ኣይትድከም፣ እንታይ ገዲስኪ? በቃ ኮፍ በሊ ኣብ እግረይ ኢልዋ። ሃሌሉያ። ዘድሊ ኢየሱስ እዩ። ኣሜን። ዘድሊ ኢየሱስ እዩ። ብጀካይ ወላ ሓንቲ ኣይትገብሩን ኢኹም ኢሉ ጎይታ ኢየሱስ። ስለዚ ኢየሱስ ዘድሊ እዩ። ሃሌሉያ። ኣብ ጎንኹም ዘሎ ኢየሱስ ዘድሊ ይበልዎ። ሃሌሉያ። እስከ ጭብጨባ፣ ሃሌሉያ። ኢየሱስ እንተ ትሓይሰኒ፣ ሓይስ እንታ ወሻም እየ። ረብየ እንተ ትሓይሰኒ፣ ሓይስ እንታ ወሻም እየ። ኣና ምስልካ ግልምብ ቀራረህ ላላልቤ። ኢየሱስ እንተ ትሓይሰኒ፣ ሓይስ እንታ ወሻም እየ። ረቢ እንተ ትሓይሰኒ፣ ሓይስ እንታ ወሻም እየ። ኣና ምስልካ ግልምብር ቀራረህ ላላልቤ። ኢየሱስ እንተ ትሓይሰኒ፣ ሓይስ እንታ ወሻም እየ። ረብየ እንተ ትሓይሰኒ፣ ሓይስ እንታ ወሻም እየ። ኣና ምስልካ ግልምብር ቀራረህ ላላልቤ። እስከ ብጭብጨባ ሃሌሉያ። ረኤክዋ ዱንያ ባዲ ሓባት ኣለባ። ረኤክዋ ዱንያ ባዲ ሓባት ኣለባ። ኣሰረ ሃይገይስ ግትብ ደሕክም ብዲባ። ኣዱንያ የሓዝያ፣ ኣዱንያ የሓዝያ፣ ኣዱንያ የሓዝያ። ምን ማግልካ ረኸብኩም። ሃሌሉያ። ኣዱንያ የሓዝያ፣ ኣዱንያ የሓዝያ፣ ኣዱንያ የሓዝያ። ሓቆ ግልካ ረኸብኩም። ኢየሱስ እንተ ትሓይሰኒ፣ ሓይስ እንታ ወሻም እየ። ረብየ እንተ ትሓይሰኒ፣ ሓይስ እንታ ወሻም እየ። ኣና ምስልካ ግልምብ ቀራረህ ላላልቤ። ሃሌሉያ። ኢየሱስ እንተ ትሓይሰኒ፣ ሓይስ እንታ ወሻም እየ። ረብየ እንተ ትሓይሰኒ ሓየስ እንታ ወሰምየ ኣና ምስልካ ግልም ቐራራ ህላላልቤ። ኢየሱስ እንታ ዕምርየ እግል የሰኒ ወዴካ። ኢየሱስ እንታ ወሻምየ እግል የጉርም ወዴካ። ኣፍገርካኒ ምና እኬት እብ ደምካ እንዳ ሓጸብካ። ኣዱንያ የዓዝያ፣ ኣዱንያ የዓዝያ፣ ኣዱንያ የዓዝያ ሓቆ ጊልካ ረኸብኮ። ኣዱንያ የዓዝያ፣ ኣዱንያ የዓዝያ፣ ኣዱንያ የዓዝያ ሓቆ ጊልካ ረኸብኮ። ኢየሱስ እንታ ዕምርየ ኢየሱስ፣ ኢየሱስ እንታ ዕምርየ ኢየሱስ፣ ኢየሱስ እንታ መውላየ ኢየሱስ፣ ኢየሱስ እንታ መውላየ ኢየሱስ፣ ኢየሱስ እንታ ረብየ ኢየሱስ፣ ኢየሱስ እንታ ረብየ ኢየሱስ። ኣና የእትመነ እምበልካ ኣና ኢየሱስ እንታ ሻምየ ፍቲካ ምስልካ ጊስ ላልብየ። ሃሌሉያ። ኣና የእትመነ እምበልካ ኣና ኢየሱስ እንታ ሻምየ ፍቲካ ምስልካ ጊስ ላልብየ። ሃሌሉያ። ኢየሱስ እንታ ዕምርየ ኢየሱስ፣ ኢየሱስ እንታ ዕምርየ ኢየሱስ፣ ኢየሱስ ኢኻ ህይወተ ኢየሱስ፣ ኢየሱስ ኢኻ ህይወተ ኢየሱስ፣ ኢየሱስ ኢኻ ኣምላኸ ኢየሱስ፣ ኢየሱስ ኢኻ ኣምላኸ ኢየሱስ፣ ኢየሱስ ኢኻ ንጉሰ ኢየሱስ፣ ኢየሱስ ኢኻ ንጉሰ ኢየሱስ። ኣና የእትመነ እምበልካ ኣና ኢየሱስ እንታ ሻምየ ፍቲካ ምስልካ ጊስ ላልብየ። ኣና የእትመነ እምበልካ ኣና ኢየሱስ እንታ ሻምየ ፍቲካ ምስልካ ጊስ ላልብየ። ሃሌሉያ። ኣሜን። ልብና ምስ ኢየሱስ። ኣሜን። ልብና ምስ ኢየሱስ። ልብና ንኢየሱስ። ኣሜን። እስከ ልብኻ ንኢየሱስ ይኹን በልዎ። ሃሌሉያ። ካልእ ኣይንገሶ በልዎ። ሃሌሉያ። ካልእ ኣይውረሶ፣ ካልእ ኣይሕደሮ፣ ካልእ ኣይጠቐመሉ በልዎ። ሃሌሉያ። ብፍቕሪ ኢየሱስ ተቓጸል በልዎ። ሃሌሉያ። ብፍቕሪ ኢየሱስ ዝተቓጸለ ሰብ ብሩኽ እዩ። ሃሌሉያ። ብጎይታ ዝነደደ ሰብ ብሩኽ እዩ። ሃሌሉያ። ኣሜን። ሃሌሉያ። ሕጂ ኸዓ ክንዝምር ኢና እንተዘይደኺምኩም። ኣሜን። እስከ ዝሰማማዕ። ሃሌሉያ። ንጎይታ ዘሚርና ኣይንጸግብን ኢና። ወዲስናዮ ኣይንጸግብን። ገና ኣብ ሰማይ ከይድና ኸዓ ንዘለኣለም ብዘይ ዕረፍቲ፣ ብዘይ ምቁራጽ ቅዱስ፣ ቅዱስ ኢኻ ኢየሱስ። ሃሌሉያ። ሕጂ ኸዓ ኣብ ማእከል ህያዋን ከማኻ ዝበለ ወላ ሓደ የለን ክንብል ኢና። ሃሌሉያ። በይኑ ኢየሱስ ንጉስ። እስከ ብጭብጨባ፣ ብሽብሸባ፣ ሃሌሉያ፣ ሃሌሉያ። ኣብ ማእከል ህያዋን እግዚኣብሔር ከማኻ፣ ኣብ ማእከል ቅዱሳን፣ ቅዱሳን እግዚኣብሔር ከማኻ፣ ኣብ ማእከል ህያዋን ኢየሱስ ከማኻ፣ ኣብ ማእከል ቅዱሳን ኢየሱስ ከማኻ የለን። ኢየሱስ ከማኻ የለን። ኢየሱስ ከማኻ የለን። የብልካን ተወዳዳሪ የብልካ። እስከ የብልካን ዝብል ሰብ ሃሌሉያ። የብልካን ተወዳዳሪ የብልካን። ስሙ መን እዩ? ኢየሱስ፣ ኢየሱስ፣ ብጭብጨባ ኢየሱስ፣ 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 ኢየሱስ። የብልካን ተወዳዳሪ የብልካን ተመሳሳሊ የብልካን ተወዳዳሪ የብልካን ተመሳሳሊ ኢየሱስ፣ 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 ኢየሱስ። ነገስታት ትሸይም ነገስታት ወይ ተውርድ መነዚ ጌርካይሎ ዝኸሰካ የልቦን ማሕደርካ ግሩም ምስጢር ብስጋን ደምን ዘይምርምር ብዙሓት መኒኑ ሲሎም ኣይረኸቡኻን ሞት ኣርኪባቶም ኣሰር ኣሰርካ ኣይምሮ ይበጽሑን ዘለኣለም ምስጢር ጥበብ ጠቢባን ምስትውዓል ፈላጣት ኢድካ እያ ትመዝኖም። ኢየሱስ፣ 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 ኣንታ ኢየሱስ፣ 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 ኢየሱስ። የብልካን ተወዳዳሪ የብልካን ተመሳሳሊ የብልካን ተወዳዳሪ የብልካን። እስከ ደጊምኩም የብልካን፣ የብልካን ተወዳዳሪ የብልካን። ስለዚ ኢየሱስ፣ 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 ኢየሱስ። ኣጋንንቲ ይንቅጥቀጡልካ ዘለን ከማኻ ሰይጣን ባዕሉ ይንቅጥቀጠልካ የለን ከማኻ ፍጥረት ኩሉ ይንቅጥቀጠልካ። እስከ ጸውዕዎ ስሙ ኢየሱስ፣ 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 ጎይታ እዩ። ኢየሱስ፣ ኣምላኽ እዩ። ኢየሱስ፣ ንጉስ እዩ። ኢየሱስ፣ ህያው እዩ። ኢየሱስ፣ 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 ኢየሱስ። ስምካ ምስጋና እዩ ኣየቋርጽን ክዝምር እየ ሱቕ ኣይብልን። ስምካ ምስጋና እዩ ኣየቋርጽን ክዝምር እየ። እስከ ስምካ፣ ስምካ፣ ስምካ ምስጋና እዩ ኣየቋርጽን ክዝምር እየ ሱቕ ኣይብልን። ስምካ ምስጋና እዩ ኣየቋርጽን ክዕልል እየ ሱቕ ኣይብልን። ስምካ ምስጋና እዩ ኣየቋርጽን ክጭድር እየ ሱቕ ኣይብልን። ስምካ ምስጋና እዩ ኣየቋርጽን ክዝምር እየ ሱቕ ኣይብልን። ስምካ ምስጋና እዩ ኣየቋርጽን። እስከ ዝተረደኦ ሰብ ሃሌሉያ። ስምካ ምስጋና እዩ። ስምካ ምስጋና እዩ ኣየቋርጽን ክዝምር እየ ሱቕ ስምካ ምስጋና እዩ። ስምካ ምስጋና እዩ ኣየቋርጽን ክዝምር እየ። እስከ ስምካ ክብረተይ በልዎ። ስምካ ክብረተይ እዩ ኣየቋርጽን ክዝምር እየ። እስከ ስምካ ክብረተይ ድገሙ። ስምካ ክብረተይ እዩ ኣየቋርጽን ክዝምር እየ። ስምካ ህይወተይ እዩ በልዎ። ስምካ ህይወተይ እዩ ኣየቋርጽን ከመስግን እየ። ስቕ ኣይበለ ስምካ ምስጋና እዩ ኣየቋርጽን ክዕልል እየ። ስቕ ኣይበለ ስምካ ምስጋና እዩ ኣየቋርጽን ክዝምር እየ። ስቕ ኣይበለ ስምካ ምስጋና እዩ ኣየቋርጽን ክዕልል እየ። ስቕ ኣይበለ ስምካ ምስጋና እዩ ኣየቋርጽን ክዝምር እየ። ስቕ ኣይበለ ስምካ ምስጋና እዩ ኣየቋርጽን ክዝምር እየ። እስከ ስምካ ክብረተይ ክብረተይ ኣየቋርጽን ክዝምር እየ። እስከ ህዝቢ ኣምላኽ ብሓንሳብ ስምካ ክብረተይ እዩ ኣየቋርጽን ክዝምር እየ። ስቕ ኣይበለ ስምካ ክብረተይ እዩ ኣየቋርጽን ክዝምር። ይኣኽለኒ ምባል ተማሂረ ገጽካ ህይወተይ እዩ ካልእ ዘይምነሉ። ይኣኽለኒ ብሓንሳብ ሃሌሉያ። ይኣኽለኒ ምባል ተማሂረ ገጽካ ጽጋበይ እዩ ካልእ ዘይምልእ። እስከ ይኣኽለኒ ብሓንሳብ። ይኣኽለኒ ምባል ተማሂረ ገጽካ ሓጎሰይ እዩ ካልእ ዘይምነሉ። ተመስገን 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 ተመስገን። ኣይምነይን ኣነስ ካልእ ብዘይካኻ ብዘይካኻ። ወፅኤ እንታይ ክኸውን ካብዚ ኣጸድ ቤትካ ኣጸድ ቤትካ። ኣይምነይን ኣነስ ካልእ ብዘይካኻ ብዘይካኻ። ወፅኤ ኣበይ ክኸይድ ካብቲ ኣጸድ ቤትካ ኣጸድ። እስከ ስምካ ምስጋናይ ስምካ ምስጋናይ ኣየቋርጽን ክዝምር እየ ስቕ ኣይበለ። ስምካ ምስጋናይ ስምካ ምስጋና እዩ ኣየቋርጽን ክዝምር እየ ስቕ ኣይበለ። ስምካ ምስጋና እዩ ኣየቋርጽን ክዝምር እየ ስቕ ኣይብል። ስምካ ምስጋና እዩ ኣየቋርጽን ክዝምር እየ ስቕ ኣይብል። ሃሌሉያ። ኢየሱስ ጎይታ እዩ። ኧረ ኢየሱስ ክርስቶስ ጎይታ እዩ። ክገርመኩም ስም ኢየሱስ ክርስቶስ ቅብኣት ኣለዎ። ስም ኢየሱስ ክርስቶስ ዝፍውስ ሓይሊ ኣለዎ። ክትጽውዖ ከለኻ ትፍወስ ኢኻ። ክትጽውዖ ከለኻ ትጽብቕ ኢኻ። ሃሌሉያ። እናጸበቐ እዩ ዘጸብቐካ። ኣሜን። ሃሌሉያ። ስም እግዚኣብሔር ይመስገን። ከነምልኾ ስለ ዝጸውዓና ስሙ ይባረኽ። ከነገልግሎ ስለ ዝጸውዓና ስሙ ይባረኽ። ሃሌሉያ። እንታይ ኢሉ ቃል ኣምላኽ? እግዚኣብሔር ዓብይ ኢሉ፣ ነገር ግና ንወላ ሓደ ኣይንዕቕን እዩ። ሃሌሉያ። እዚ ዘገርመኒ ናይ እግዚኣብሔር ነገር፣ እዚ ዘገርመኒ ዓንተቦ ፍቕሪ እዩ ዝበልኩኹም እዚ። ሃሌሉያ። ሰባት በቲ ዝበጽሕዎ እዮም ዝልክዑኻ። እግዚኣብሔር ግን ንዘለኣለም ብዕብየቱ ዝነብር፣ ነገር ግና ነቲ ዝወደቐ ኣይንዕቆን እዩ። ሃሌሉያ። ንቑጥቁጥ ሸምብቆ ድማ ኣይሰብሮን እዩ። ንዝበርህ ድማ ኣየጥፍእን እዩ። ሃሌሉያ። መሊሱ ከድምቐካ እዩ። ሃሌሉያ። ኣሜን። እግዚኣብሔር ዓብይ እዩ። ኧረ እግዚኣብሔር ዓብይ እዩ። እግዚኣብሔር ዓብይ እዩ። ተምልኾ ኣምላኽ ዓብይ እዩ። ዝተጸጋዕካዮ ኣምላኽ ዓብይ እዩ። ዝተወከልካዮ ኣምላኽ ዓብይ እዩ። መገዲ ዘጀመረና ኣምላኽ ዓብይ እዩ። ከወድኣና እዩ። ኣሜን። እንተስ ብድኻም እንተስ ብብርትዐ ክንበጽሕ ኢና። እንተስ ሓንኪስና፣ እንተስ ሰንኪልና ክንበጽሕ ኢና። እግዚኣብሔር ከብጽሓና እዩ። ኣረ እግዚኣብሔር ከብጽሓና እዩ። ነዚ ጎይታ እዚ ዕልልታ ሃብሎ እዩ። ሃሌሉያ። ስምካ ይባረኽ ኢየሱስ። ስምካ ይባረኽ። ሃሌሉያ። ኣጆኹም ኣይትስንኩሉን ኢኹም። ኣሜን። ኣሜን። ክትብርትዑ ኢኹም። ክትሕይሉ ኢኹም። ክትስስኑ ኢኹም። ክትበዝሑ ኢኹም። ሃሌሉያ። ጎይታ ኢየሱስ ይባረኩም። ኣዝየ ዘፍቅረኩም። እግዚኣብሔር ይመስገን። ደሓን ዶ ቀኒኹም? ዋይ ድምፅኹም። ደሓን ዶ ቀኒኹም? ስም እግዚኣብሔር ብሩኽ ይኹን። I think ከይተረዳእና ለሚድናዮ እንዲና። ሰሙን ሓሊፉ ሰሙን ከብፅሓካ ከሎ ኣይገርመናን ይኸውን። ምክንያቱ ስለ ዝለመድናዮ። ሓልዩ ተኸናኺኑ ነዚ ዘብፅሓና ኣምላኽ ስሙ ብሩኽ ይኹን። ኣሜን። ይገርመኒ ጸኒሑ ኣብ ማእኸልና ኮይኑ ዘምልኸልና ዝነበረ ሓውሲ ጸጸኒሑ ይሓስቦ ነው። ኣስላማይ ነይሩ። ቅድሚ ገለ ዓመታት ብቤተሰቡ ኩሉ ኣስላማይ ነይሩ ክትብል ከለኻ ጎይታ ሲ ዘይልውጦ የለን ለካ። ሓይሊ ኣለዎ እቲ ስሙ። ካብ ሞት ናብ ህይወት ስለ ዘምጻካ እግዚኣብሔር ይባረኽ። ተሪፉ ዘሎ ዘመንካ ድማ ይባርኸልካ። እግዚኣብሔር ይባርኽካ። ብዙሓት ንፈልጦ ንኸውን። ሎም መዓልቲ ፓስተር ኣብ ማእኸልና የለን። ምስኡ ድማ ብዙሓት ኣሕዋትና፣ ሓውና ማጊፍ ትማሊ ቀዳም ተመርዒው። ከም ብሓድሽ ዕልልታን ጣቕዒትን እስኪ ንጎይታ። ብሓቂ ማጊፍ ድፍትወካ ሓው ነይሩ ማእኸልና። ተስፋ ገብር ሒዝዋ ክመጽእ ኣይትንገርዎ። ኣብቲ ብሓቂ ንሓቂ ኣብቲ መጨረሻ ብሕልፊ እናቐረበና ክመጽእ ከሎ ዝያዳ ኣብቲ ዕዮ ብዙሕ ይነጥፍ ነይሩ፣ ብዙሕ ይጠቕመና ነይሩ። ንእግዚኣብሔር ስሊኡ ነመስግን። ከምኡ ዓይነት ስለ ዝገበረሉ ክብሪ ይኹን ንኣምላኽና። ካልእ ድማ ድሕጉስ ነገር ሰሚዐ ኣለኹ። እቶም ሞባእ ተውፅእ ክቡ እናመጻኹም ክልተ ኣሕዋትና ዝናፍቆን ዝነበሩ መርዑቶም መጺናሎም ኣለዋ። እስኪ ኣጣውዕሎ። ተስኡ ድማ ንስኻትኩም በዓል መን ኢኹም? ክልተ። እስኪ ተስኡ እቶም መርዑት ዝመጻልኩም። እስኪ ተስኡ፣ እስኪ። በረኸት ሓውና ኣሎ፣ በቲ ሄርሞን ቤን ኣሎ። መን እያ ሽማ? ሄርሞን። ሄርሞን ሓፍትና ካበይ ዓዲ መጺኺ? ኣዲስ ኣበባ። ካብ ኣዲስ ኣበባ መጺኣ ኣላ። ንእግዚኣብሔር ኣምላኽ ክብሪ እስኪ ሃብዎ። እንቋዕ ነዚ ኣብቅዓኩም። ህዝቢ ኣምላኽ ካብ ልብና ክንጽሊ ኢና። እግዚኣብሔር ኣምላኽ ሓዳሮም ክባርኽ ምስኦም ክኸውን ክንጽሊ ኢና። ሓጻር ጸሎት ንጸሊ። ተተሓዙ። ኣሜን። እግዚኣብሔር ኣምላኽና ነመስግነካን ነኽብረካን ኣሎና። ብኸምዚ ኩነታት እግዚኣብሔር ኣምላኽ ክራኸቡ ስለ ዝፈቐድካሎም መዓልቲ ክብሪ ንዓኻ ይኹን ንብል ኣሎና። ከም ሓንቲ ኣካል ኮይንና ድማ ንጽሊ ኣሎና። እግዚኣብሔር ኣምላኸይ ሓዳሮም ክትባርኽ፣ ፍቕሮም ክትባርኽ፣ ትሕዝትኦም ክትባርኽ፣ ዘርኦም ኩሉ ክትባርኽ ንልምነካ ኣሎና። እሙን እንዲኻ ንስኻ። እሙን ስለ ዝኾንካ እዚ ኸተርእየና ኢኻ እሞ ብእምነት ነመስግነካ ኣሎና። ክብሪ ኩሉ ንስምካ ይኹን ብኢየሱስ ክርስቶስ ስም። ኣሜን። ተባረኹ። ኣብኡ ከለና ጠጠው ኢልና ስለቲ ዝዋጻእ ሞባእ ክንጽሊ ኢና እሞ ኣሕዋትና ክእክቡልና እዮም። እግዚኣብሔር ኣምላኸየ ሂብካና ኣለኻ። ካብቲ ዝሃብካና ክንህብ ሎም መዓልቲ ጸጋ ኣብዝሓልና። ነቲ ንህበካ ድማ እግዚኣብሔር ኣምላኽ ከምታ 2 ሳንቲም ክትህብ ከላ ኣዝዩ ደስ ዝበለካ ጎይታ ከምኡ ደስ ዝብለካ ክኾነልና ንጽሊ። እንህቦ ኩሉ ባርኽ፣ ነቶም ዘመሓድሩ ድማ ጥበብን ምስትውዓልን ኣብዝሓሎም ብኢየሱስ ስም። ኣሜን። ካልእ መተንባህታ ክልተ ድኾና ኣለዋኒ። ጽባሕ ቀዳም ጾም ጸሎትን ኣሎ። ናይ ቤተ ክርስቲያን ጾም ጸሎት ናይ ወርሒ መጀመርያ ስለ ዝኾነ ጾም ጸሎት ኣሎ። ሓብትና መን እያ ሓላፍነት ወሲዳ ነይራ? ብዛዕባ ፌቨን ሓፍትና ቴክስት ሰደደትልኩም ሰባት እንተ ደኣ ኣለኹም፣ ናይ ሰብ ሓዳር ትምህርቲ ክትመሃሩ ተባሂሉ ፌቨን ሓብትና ዝሰደደትልኩም ቴክስት እንተ ደኣ ኣሎ፣ ዘይተሰደደልኩም ኣይተዓደምኩን ማለት እዩ። ኣነ እውን ኣይተዓደምኩን ማለት እዩ። ጽቡቕ፣ እቶም ውሕድ ኮይኖም ክመሃሩ ዝተሓስቡ ሰባት ኣለዉ ማለት እንድዩ። ሰብ ሓዳር ኮይንኩም ፌቨን ቴክስት ገብረትልኩም ሎሚ ድሕሪ ኣኼባ ኣብዚኣ ክትጸንሑ ሓደራ ትበሃሉ ኣለኹም። ኣብኣ ኸላ እታ ፕሮግራም ክትግበር ምእንቲ። እዋ፣ ከም ናብኡ ክመጽእ እየ። ጽባሕ ካብ ሎሚ ጀሚርኩም ከይትበልዑ። ጽባሕ ሓውና መሓረና ጽቡቕ ባርቢኪው ኣዳሊሉ ምስ ናቱ ግሩፕ ምስ ደቅና ንምጻእ። እቲ ዕላማና እዚ እዩ። ክንበልዕ ኣይኮነን። እቲ ዕላማና ሕብረት ክንገብር፣ ዝያዳ ክንፋቶ፣ ዝያዳ ክንቀራረብ እዩ። ኣብዚ ኣለውና ሰባት ኣብ ማእኸልና እናመጻኹም ግን ኣይንፋለጥን። ሓቀይ ድየ? ኣብ ከምዚ ኩነታት እንተዘይኮይኑ ክንፋለጥ ኣይንኽእልን ኢና። ምክንያቱ ሰንበት ትኣቱ፣ ሰንበት ትወጽእ ኣይትራኸብን ኢኻ። እዚኣ ዕድል እዚኣ ከይተምልጠኩም። ካልእ ኩሉ ገዲፍኩም ኣናውንስ ተገይሩ እዩ። ጽባሕ ሶኒ ሰዓት ክንደይ ኢና ንራኸብ መሓረና ሓወይ? ካብ 10 ጀሚርና ኢና ንራኸብ። ደቅና ኩሉ ዝጻወትሉ ነገራት ኣሎ። ተዳሊና ንምጻእ። ካልእ ኮፓስ ጁን 9 ዝጅምር ናይ ኮፓስ ኣኼባ ኣሎ። ብዙሕ ግዜ ኣናውንስ ተገይሩ እዩ። ሎሚ እውን እቲ ሬጅስተር ምግባር ምምዝጋብ ክቕጽል እዩ። ካልእ ዝረሳዕክዎ ዘሎ ኣይመስለንን። ጎይታ ይባርኽኩም። እምበኣር ብቐጥታ ናብ ቃል ኣምላኽ ኢና ንኸይድ። ሓውና ዮሴፍ ቃል ኣምላኽ ከካፍለና እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። እስኪ ከም ዘምለጠ ወለዶ ኮይንና ልብና ሓጎስ መሊኡ ነቲ ከነምልጥ ዝገበረና እግዚኣብሔር ክብሪ ንሃቦ። ኣሜን፣ ኣሜን፣ ኣሜን። ድምፅና ኣሕዋተይ ከም ዘምለጠ ወለዶ እግዚኣብሔር ይባረኽ። ካብ ጉሁር እቶን ሓዊ መንዚዑ ዘውፅኣና እግዚኣብሔር ክብሪ ኩሉ ካብ ሕጂ ንዘለኣለም ንዕኡ ይኹኖ። ሃሌሉያ፣ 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 ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። እግዚኣብሔር ኣምላኽና ንባርኸካ ኣሎና። እግዚኣብሔር ኣምላኽና ንውድሰካ ኣሎና። እግዚኣብሔር ኣምላኽና ነኽብረካ ኣሎና። እግዚኣብሔር ኣምላኽና ልዕል ልዕል ነብለካ ኣሎና። ብሓቂ እግዚኣብሔር ንስኻ ንዓና ፍቕሪ ኢኻ። ብዘለኣለም ፍቕሪ ጌርካ ስለ ዘፍቀርካና፣ ሕጂ እውን ተፍቅረና ስለ ዘለኻ፣ ፍቕርኻ ኣብ ልዕሊ ነፍሲ ወከፍና ስለ ዘይተወደአ፣ ብኢየሱስ ክርስቶስ ስም ተባረኽ። ስለቲ ዘለኣለማዊ ምሕረትካን ጉስነትካን፣ ስለቲ ሕያውነትካን ድንጋጽካን ብጎይታ ብኢየሱስ ክርስቶስ ስም ነኽብረካ ኣሎና። እግዚኣብሔር መንፈስካ ኣብ ማእኸልና ስለ ዘሎ ተመስገን። ጸጋኻ ኣብ ማእኸልና ስለ ዘሎ ተመስገን። ክብርኻ ኣብ ማእኸልና ስለ ዘሎ ተመስገን። ንስኻ ናይ ክብሪ ዕዱም ክቡር ጋሻና ኢኻ እሞ ብኢየሱስ ክርስቶስ ስም ንባርኸካ ኣሎና። ብኢየሱስ ክርስቶስ ስም ነኽብረካ ኣሎና። ብኢየሱስ ክርስቶስ ስም ንሰግደልካ ኣሎና። ክብሪ ይግባእካ እዩ፣ ክበር። ምስጋና ይግባእካ እዩ፣ ተመስገን። ልዕልና ይግባእካ እዩ፣ ልዕል በል። ውዳሴ ይግባእካ እዩ፣ ኣምልኾ ይግባእካ እዩ፣ ዕብየት ይግባእካ እዩ። ሃሌሉያ። እግዚኣብሔር፣ ሕጂ ድማ ድምፅኻ ክንሰምዕ ንደሊ ኣሎና። ቃልካ ክንሰምዕ ንደሊ ኣሎና። ኣብ ዘመናት ኩሉ ንደቅኻ ድምፅኻ ሓቢእኻ ኣይትፈልጥን ኢኻ እሞ እግዚኣብሔር፣ እቲ ጥዑም ድምፅኻ ከተስምዓና ብሽም የሱስ ንጽሊ ኣሎና። ካብ ኣርያም፣ ካብ ጽዮን እግዚኣብሔር፣ ካባኻ ዝኾነ ቃል እግዚኣብሔር ናብዚ ጉባኤ ክልቀቕ ብኢየሱስ ክርስቶስ ስም እጽሊ ኣለኹ። ብኢየሱስ ክርስቶስ ስም ይጽሊ ኣለኹ። ለውጢ ህይወት ኣብ ነፍሲ ወከፍና እግዚኣብሔር ጎይታ ሰራዊት ኣቦ ዝገብር ቃል፣ ዝጠቕመና ቃል፣ ዘሳግረና ቃል፣ ዘንሳፍፈና ቃል፣ ንቕድሚት ክንስጉም ዝገብረና ቃል። ሃሌሉያ። እግዚኣብሔር ኣቦ፣ ነዚ ክትገብር ምሳና ስለ ዘለኻ ተመስገን። ስለ ዝነበረና ናይ ኣምልኾ ግዜ ንባርኸካ ኣሎና። በምልኾ ንዝመርሓና ሓዊ እግዚኣብሔር በረኸትካን ጸጋኻን ክበዝሓሉ ንጽሊ ኣሎና። ብሙዚቃ ዘገልገሉና ኣሕዋት በረኸትካን ጸጋኻን ክበዝሓሎም ንጽሊ ኣሎና። ዘላለማዊ ቅዱስ እግዚኣብሔር ኣቦ፣ ብነገር ኩሉ ክበር፣ ብነገር ኩሉ ተመስገን። ምዝራብናን ምስማዕናን ብጸጋን ምስትውዓልን ክኸውን ንጽሊ ብየሱስ ክርስቶስ ቅቡእ ሽም። ኣሜን። እግዚኣብሔር ይባርኽኩም። ናይ ሎማዓንቲ ትምህርትና መበገሲ እዩ ካብ ዘለዋውያን 6ይ ምዕራፍ ፍቕዲ 13። እቲ ቃል ከምዚ ይብል፣ እቲ ሓዊ ወርትግ ኣብ ልዕሊ መሰውኢ ይንደድ እምበር ኣይጥፋእ። እቲ ሓዊ ወርትግ፣ ወርትግ ማለት ኩሉ ግዜ ማለት እዩ። ወርትግ ማለት ብዘይ ምቁራጽ ማለት እዩ። ኣብ ልዕሊ መሰውኢ ይንደድ እምበር ኣይጥፋእ። እግዚኣብሔር ይመስገን። እግዚኣብሔር ይመስገን። እቲ ሓዊ ይንደድ እምበር ኣይጥፋእ። እስኪ በልዎ ኣብ ጎንኹም ንዘሎ። እቲ ሓዊ ይንደድ እምበር ኣይጥፋእ በልዎ ደጊምኩም። እግዚኣብሔር ይመስገን። ቅንያቱ ናይ ምንቕቓሕ ግዜ እዩ ቀኒና። ንኣምላኽ ኣቦ ጎይታ የሱስ ክብሪ ይኹኖ። ኣሜን። እግዚኣብሔር ይመስገን። ዝተወልዐ ሓዊ ኣሎ እዩ። ሎሚ ድማ እግዚኣብሔር ይባረኽ፣ ባርዕ ክለኣኸሉ እዩ። እግዚኣብሔር ይመስገን። ኣሜን ዶ? ናይ መንፈስ ቅዱስ ባርዕ። ሃሌሉያ። እግዚኣብሔር ይባረኽ። ሰንበት ሰንበት ጥራሕ ደይኮነ፣ ኣብ ጸጽባሕ ወርትግ ዝነድድ ሓዊ። እግዚኣብሔር ይመስገን። ኣሜን። ኣብዚ ዘንበብናዮ ክፍሊ ጽሑፍ ነቲ ምዕራፍ ብምሉእ እንተ ደኣ ኣንቢብናዮ፣ እቲ ሓዊ ወርትግ ኣብ ልዕሊ መሰውኢ ክነድድ ትእዛዝ ዝሃበ፣ ትእዛዝ ዘመሓላለፈ ሙሴ ዘይኮነሲ፣ እቲ ንሰማይን ምድርን ዘመሓድር ንጉስ ኩላ ምድሪ ዝኾነ እግዚኣብሔር ጎይታ ሰራዊት እግዚኣብሔር ይመስገን። ኣሜን። እግዚኣብሔር ባዕሉ ኣዚዙ። ሙሴ ኢልዎ፣ ንኣሮንን ንደቁን እዚ ሕጊ እዚ ኣዝዞም። ከም ገለ እንተበደሉኒ፣ መገዲ እንተሰሓቱ፣ ንስኻ መስዋእቲ በደልን ኣበሳን ከተቕርብ ከለኻ፣ ነቲ ዕንጨይቲ ምጻዮ እሞ ኣብ ልዕሊ እቲ መሰውኢ ግበሮ። እቲ ሓዊ ድማ ወርትግ ይንደድ። እዚ ኢልዎም፣ ንነፍሲ ወከፍኩም ንዘለኣለም ሕጊ መሰል ይኹንኩም ኢልዎም። ነፍሲ ወከፍ ካብኡ ዝተንከፈ ድማ እንታይ ክኸውን እዩ? ክቕደስ እዩ። እግዚኣብሔር ይባረኽ። ኣሜን። ስለዚ እቲ ሓዊ ወርትግ ኣብ ልዕሊ መሰውኢ ክነድድ ትእዛዝ ዝህብ ዘሎ መን እዩ? እግዚኣብሔር እዩ። ሙሴ ኣይኮነን። ናይ ሰብ ሓሳብ ኣይኮነን፣ ናይ ሰብ ፍቓድ ኣይኮነን፣ ናይ ሰብ ድላይ ኣይኮነን፣ ናይ ሰብ ምኽሪ ኣይኮነን። ቅድሚ ዘለኣለም ኣብ ኣእምሮ እግዚኣብሔር ዝነበረ፣ ኣብ ልቢ እግዚኣብሔር ዝነበረ ናይ እግዚኣብሔር ሓሳብ፣ ናይ እግዚኣብሔር ፍቓድ እዩ። እግዚኣብሔር ይመስገን። ስለዚ ኣብ ብሉይ ኪዳን ኬድኩም ንእግዚኣብሔር እንታይ ኢኻ ትደሊ ኢልኩም እንተትሓትዎ፣ እቲ ሓዊ ወርትግ ክነድድ። ኣሜን። ዘይጠፍእ ሓዊ። ምናልባሽ ሎሚ ዝተደጎለ ሓዊ እንተ ደኣ ሃልዩ ማእኸልና ክወፅእ እግዚኣብሔር ይመስገን። ኣሜን። ዝተደጎለ ሓዊ፣ ኩላትና ሓዊ ኣለና፣ ነገር ግን ዝተደጎለ ሓዊ ኣሎ። ዝተደጎለ ሓዊ እንተ ደኣ ሃልዩ ክወፅእ እዩ፣ ክባራዕ እግዚኣብሔር ይባረኽ። ስለምንታይ? ድላይ እግዚኣብሔር ንሱ እዩ። ናብ ሓድሽ ኪዳን መፂና እንተ ደኣ ርኢና፣ ኣብ ሉቃስ 12 ካብ 49 ክሳብ 50 እንተ ደኣ ኣንቢብና፣ የሱስ ባዕሉ እንታይ ኢሉ? ኣነ ናብዛ ምድሪ እዚኣ ዝመጻኹ እንታይ ክገብር እየ ኢሉ? ሓዊ ክድርቢ። ሓዊ ክድርቢ እየ ዝመጻኹ ኢሉ። ሕጂ ኢሉ ብጀካ ምንዳዱ ካልእ ዝደልዮ ነገር የብለይን ኢሉ። ግናኸ ሓንቲ ዝጥመቓ ጥምቀት ኣላትኒ፣ ንሳ ክሳዕ ትፍጸም ከመይ ዘይጸበኒ ኢሉ። መድሓኒና የሱስ ክርስቶስ ኣብዚ ጽሑፍ እዚ ክንሪኦ እንከለና፣ ናብ ገጽ ምድሪ ሓዊ ክድርቢ ከም ዝመጸ እሞ፣ እቲ ሓዊ ቅድሚ ምድርባዩ ግን ዝጥመቓ ጥምቀት ከም ዘላቶ፣ እታ ጥምቀት ድማ ክሳዕ ትፍጸም ከም ዝጸቦ እዩ ዝዛረብ። ኣብ ሉቃስ 13 ምዕራፍ ከይድና እንተ ደኣ ርኢናዮ፣ ነዚ ዘረባ እዚ ክዛረቦም ከሎ ኢየሱስ ክርስቶስ ኣብ ድሮ ምትሓዙ እዩ ተዛሪብዎም። ኣብ ድሮ ምትሓዙ ክልተ መዓልቲ ክተርፎ ከሎ። ስለዚ እታ ጥምቀት እንታይ ገይራቶ ነይራ? ኣጽቢባትሉ ነይራ ከም ሰብ። ብጸሓፍትን ፈሪሳውያንን ሊቃውንትን ዓበይቲ መምህራንን ተታሒዙ ሓሳረ መከራ ክጸግብ፣ ኣብ መስቀል ክስቀል፣ ክመውት፣ ክትንስእ ምዃኑ እዩ ዝነግሮም ዘሎ። ትርኢ ኣለኹም ናብዚታት? ኦኬ። የሱስ ጎይታ እዩ። ወሲድኩምኒ ናብዝን ናብትን ተበልኩምሲ እንታይ ሓድሽ ነገር መጺእ ኢለ። እግዚኣብሔር ይባረኽ። እግዚኣብሔር ይባረኽ። እግዚኣብሔር ይባረኽ። ኢየሱስ ጎይታ እዩ። ስለዚ እታ ጥምቀት ክትሓልፈሉ እውን ጸልዩ ነይሩ እኮ እዩ። ነገር ግን ንፍቓዱ ስለ ዘይነብር፣ ንፍቓዱ ስለ ዘይመጸ፣ ንፍቓድ እግዚኣብሔር ስለ ዝነብር፣ ናይ እግዚኣብሔር ፍቓድ ድማ ቅድሚ ዘለኣለም፣ ቅድሚ ዘመናት እቲ ሓዊ ክድርበ እዩ ነይሩ። እቲ ሓዊ ክድርበ እዩ ነይሩ። ምኽንያቱ ኣብ ሓድሽ ኪዳን ፍቓድ እግዚኣብሔር ምዃኑ በየናይ መርትዖ ተረጋግጽ እንተ ደኣ ኢልናሲ፣ ኢሳያስ 32:15 ቅድም ኢሉ እግዚኣብሔር ብነቢያቱ ዝሃቦ ተስፋ እዩ ነይሩ። መንፈስ ካብ ሰማይ ክሳብ ዝከዓወና ኢሉ። ኣብ ኢሳያስ 42 ድማ መንፈሰይ ኣብ ዘርእኻ ቅብኣተይ ድማ ኣብ ሓድግኻ ከፍስሶ እየ ኢሉ። ኣብ ዮኤል ካልኣይ ምዕራፍ ከድና እንተ ደኣ ርኢናዮ ድማ ኣብ ልዕሊ ኩሉ ስጋ መንፈሰይ ክኽዕወ እየ፣ ኣወዳቶም ኣዋልዶም ክንበዩ፣ ኣረጋውቶም ክሓልሙ እዮም፣ ራእይታት እውን ክርእዮም ኢሉ። እግዚኣብሔር ይመስገን። ስለዚ እግዚኣብሔር ዘለኣለማዊ ምኽሩን ሓሳቡን ፍቓዱን ከም ዝኾነ ቅድም ክብል ብክልተ ነቢያት ኣረጋጊጽዎ እዩ። ስለዚ መድሓኒና የሱስ ክርስቶስ ኣብዞም ክልተ ነቢያት ዝተነበይዎ መሰረት ረጊጹ ንደቀ መዛሙርቱ ናብ ላዕሊ ኸይደ ሓዊ ክሳዕ ዝኽዕወልኩም ኣብ የሩሳሌም ጽንሑኒ ኢልዎም። ካብ የሩሳሌም እንታይ ከይትገብሩ? ከይትወጹ። ተስፋ ኣቦ ክሳዕ ዝመጽእ፣ እቲ ተስፋ ክሳዕ ዝልእኸልኩም ኣብ የሩሳሌም ጽንሑኒ ኢልዎም። እግዚኣብሔር ይመስገን። ንሶም ድማ ከም ቃሎም፣ ከም ቃል ክርስቶስ ኣብ የሩሳሌም ኮይኖም ክጽበይዎ ከለዉ ንርኢ። እግዚኣብሔር ይመስገን። ኣሜን። ኣብ ጎንኹም ንዘሎ ሰብ እስኪ ናይ እግዚኣብሔር ተስፋ በሎ። ኣምላኽ ዝሃበና ተስፋ ኣሎ ድዩ? ኣሎ ድዩ? ኣሎ ድዩ? ክዳን ምስጋና ለቢስካ እንታይ ግበሮ? ክዳን ምስጋና ለቢስካ እንታይ ግበሮ? ራግላ ዲያና ማሶክራ ባጋይ። ሃሌሉያ። ኢየሱስ ጎይታ እዩ። ዝሓለፈ እዋን ሓውና ዘለኣለም ብጣዕሚ ጽቡቕ ዝኾነ ትምህርቲ ምሂርና ነይሩ። እቲ ናይ ፍርቂ ለይቲ ዜማ። ፍርቂ ለይቲ ከቢድ እዩ፣ ጸልማት ከቢድ እዩ። ግን ክዳን ምስጋና ለቢስካ፣ ኣሜን ኣሜን። ክዳን ምስጋና ለቢስካ ተጸበዮ፣ ንሱ እንታይ ክኸውን እዩ? እግዚኣብሔር ይመስገን። ኣነ ክሓስብ ከለኹ ብዛዕባ እዚ ደቀ መዛሙርቲ የሱስ ክርስቶስ ንኣምላኽ እናመስገኑ፣ ንኣምላኽ እናኽበሩ፣ ንኣምላኽ እናወደሱ ይጽበይዎ ነበሩ እንድዩ ዝብል እቲ ጽሑፍ። እንታይ ኢሎም እዮም ደመስግኑ ነይሮም? እንታይ ይመስለኩም? እሙን። ኣሜን። ኣዮ ትገብር፣ ዝተዛረብካዮ ትፍጽም፣ ኣብ ቃልካ ትርከብ፣ ዘይትሕሱ፣ ዘይትጠልም፣ ዘይትጠዓስ ሰብ ዘይኮንካ። ሃሌሉያ። ኣሚሙ ዝገብር፣ ተዛሪቡ ዝፍጽም፣ ኣብ ቃሉ ጸኒዑ ዝርከብ በጀካ እግዚኣብሔር ካሊእ የለን። ስለዚ የመስግንዎ ነይሮም። እግዚኣብሔር ይመስገን። ኣሜን። ድንገት ይብል እቲ ጽሑፍ ሽዑ ኣብ ግብሪ ሃዋርያት 2ይ ምዕራፍ። ድንገት እስኪ በሉ። ተስፋ ኣምላኽ ኣብ ልዕሌኻ ክወድቕ እዩ። ክዳን ምስጋና ለቢስካ ተጸበዮ። ናይ እግዚኣብሔር ተስፋ ድንገት። ሃሌሉያ፣ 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 ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። ድንገት ተስፋ ኣምላኽ ተፈጺሙ። ደሃይ ካብ ሰማይ ሰሚዖም። ዝተመቓቐለ ልሳን ሓዊ ዝመስል ርእዮም። ኣብ ልዕሊ ነፍሲ ወከፎም ድማ ወዲቑ። መንፈስ ቅዱስ ድማ ተመሊኦም። ብኻልእ ቋንቋታት ድማ ክዛረቡ ጀሚሮም። ሃሌሉያ። ኣርባዕተ ነገር ኮይኑ እግዚኣብሔር ይመስገን። ድንገት ናይ እግዚኣብሔር ተስፋ ኣብ ህይወትካ ክፍጸም ከሎ ድምፁ ከስምዓካ እዩ፣ ራእይ ከርእየካ እዩ፣ ኢዱ ምሳኻ ክትከውን እያ። ሃሌሉያ። ኣብ ልዕሌኻ ዝኸውን ነገር ኣሎ እዩ፣ ኣብ ህይወትካ ዝፍጸም ነገር ኣሎ እዩ። ሃሌሉያ። ስምዒት ኣይኮነን፣ ፈጠራ ናይ ሰብ ኣይኮነን። ብእዝንኻ ዝስማዕ፣ ብዒንትኻ ዝረአ፣ ዝድህሰስ ነገር። ሃሌሉያ። ዝረአ ሪኦም እዮም። ኣሜን ኣሜን ዶ ኣሜን ዶ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክብሪ ንእግዚኣብሔር ኣምላኽና ይኹን። ክብሪ ንእግዚኣብሔር ኣምላኽና ይኹን። ክብሪ ንእግዚኣብሔር ኣምላኽና ይኹን። ስለዚ ድንገት ሓዊ ኣብ ልዕሊኦም እንታይ ኮይኑ ወሪዱ? እግዚኣብሔር ይመስገን። ህይወቶም ለውጢ ዘምጽእ ሓዊ፣ ኣብ ናብርኦም ለውጢ ዘምጽእ ሓዊ፣ ኣብ ኣገልግሎቶም ለውጢ ዘምጽእ ሓዊ፣ ኣተሓሳስቦም ዝልውጥ ሓዊ፣ ኣካይዶም ዝልውጥ ሓዊ፣ ኣዘራርባኻ ዝልውጥ ሓዊ፣ ኩለንትናኻ ዝቕይር ሓዊ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ድንገት ዘረባኻ ዝቕይር፣ ኣካይዳኻ ዝቕይር፣ ኣተሓሳስባኻ ዝቕይር፣ ኩለንትናኻ ዝቕይር ናይ እግዚኣብሔር ሓዊ ኣብ ልዕሌኻ ክዓርፍ እዩ። ሃሌሉያ። ኣሜን ዶ ኣሜን ዶ ይዕረፍ? ኣሜን ዶ ይዕረፍ? ሬግላዲና ማሶክራ ባጋያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ታሪኽ ህይወቶም ተለዊጡ። ታሪኽ ህይወቶም ተለዊጡ። ታሪኽ ጴጥሮስ ብምሉኡ ተለዊጡ። እግዚኣብሔር ይመስገን። ኣሜን። ታሪኽ ሳኦል ከም ዝነበሮ ተለዊጡ። ኣሜን። ናይ እግዚኣብሔር መንፈስ ክበሎ ኣብ ልዕሌኻ ክዓርፍ እዩ። ንስኻ ክትልወጥ፣ ካልእ ሰብ ክትከውን ኢኻ። ካልእ ሰብ ክትከውን ኢኻ። ተለዊጥካ ክትወፅእ ኢኻ። ኣሜን ዶ? ሃሌሉያ። ነዚ ሓዊ እዚ እዩ መድሓኒና የሱስ ክርስቶስ ምስ ከድኩ ክድርብየልኩም እየ፣ ምስ ደርበኽዎ ድማ ዝደልዮ ነገር ሓደ እዩ። እንታይ እቲ ድላይ? እንታይ እቲ ድላይ? ክነድድ። ሃሌሉያ። ክነድድ ይብል ኣሎ መሓመድ። እግዚኣብሔር ይመስገን። ኣሜን ዶ? ክብሪ ንጎይታ የሱስ ይኹን። ሃሌሉያ። ብፍቕሪ ጎይታ ክትቀጻጸል ኢኻ። ኣሜን። ክትቀጻጸል ኢኻ። ሃሌሉያ። እግዚኣብሔር ይባረኽ። ክብሪ ንጎይታ የሱስ ይኹን። ትእዛዝ እዩ። ክነድድ እየ ዝደልዮ፣ ኣይትደጉሎ በሎ። እቲ ውሽጥኻ ዘሎ ሓዊ ኣይትደጉሎ፣ እግዚኣብሔር ክነድድ እዩ ዝደልዮ በሎ። ኣሜን ኣሜን ዶ? ሓዊ ትደጉል። ሃሌሉያ። ነውሪ እዩ ኣሕዋተይ፣ ሓዊ ትደጉሉ። ራግላ ዳና ማሶክራ ባጋይ እያ። ኣይትደጉል ሓዊ። እግዚኣብሔር ክትቀጻጸል እዩ ዝደልየካ ዘሎ። ኣሜን። ሓዊ ከየጥፋእካ ክትቀጻጸል። ድላየይ ንሱ ኢሉ እግዚኣብሔር ኣብ ብሉይ ኪዳን፣ ኢየሱስ ድማ ኣብ ሓድሽ ኪዳን ንሱ ይብለና ኣሎ። እግዚኣብሔር ይመስገን። እግዚኣብሔር ይመስገን። እግዚኣብሔር ይመስገን። ስለዚ እዚ ሓዊ እንተ ደኣ ኣብ ህይወትካ ተቐጻጺሉ ዝኸውን ነገር ኣሎ እዩ። ካብ ክብሪ ናብ ክብሪ ናብ ምስሊ ኣርኣያኡ ትልወጥ። ብሓዊ መንፈስ ቅዱስ ተቐጻጸሉ፣ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ክትልወጡ ኢኹም። ሃሌሉያ። ይልውጠካ፣ እግዚኣብሔር ይመስገን። ኣይተለወጠን ድዩ ጴጥሮስ? ፈራሕ ነይሩ ተቢዑ፣ እግዚኣብሔር ይመስገን። ኣይተለወጠን ድዩ ሳኦል? ኣድጊ ክደሊ ኸይዱ ናይ ንግስነት ልቢ ሒዙ ተመሊሱ። ኣሜን ኣሜን ዶ? ልብኻ እዩ ዝቕይሮ እቲ ሓዊ። ሃሌሉያ። ኣተሓሳስባኻ እዩ ዝቕይሮ። ኣሜን። መንፈሳዊ ሰብ ይገብረካ። ሃሌሉያ። ሰማያዊ ሰብ ይገብረካ። ኣሜን። ናይ ሰማይ ክትሓስብ። ሃሌሉያ። ወዲ ሰማይ ምዃንካ ሽዑ ርዳእካ። እግዚኣብሔር ይባረኽ። ናይ ሰማይ ምዃንካ። ኣሜን ዶ? ስለዚ ካብ ክብሪ ናብ ክብሪ ናብ ምስሊ ኣርኣያኡ እንታይ ትኸውን? ትልወጥ። ካብ መንፈስ ጎይታ ኢልዎ ጳውሎስ። ካብ ሓይሊ ናብ ሓይሊ ትኸይድ። እግዚኣብሔር ይመስገን። ጉዕዞ ኣይተቋርጽን ኢኻ። ደው ኣይትብልን ኢኻ። ይኣኽለኒ ኣይትብልን ኢኻ። ብመንፈስ ቅዱስ ተቐጻጸሉ። ካብ ሓይሊ ናብ ሓይሊ ክትከዱ ኢኹም። ኣሜን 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 ዶ? ካብ ሓይሊ ናብ ሓይሊ ክትከይድ ተቓጸል በልዎ። ኣሜን ኣሜን። ተቓጻጸል በዚ ሓይሊ፣ በዚ ሓዊ ዝበሎ። ሃሌሉያ። ተቓጻጸል። ሓዊ ኣሎ ውሽጥካ፣ ኣይትደጉሎ በልዎ። ኣሜን። ክንደየኖት ትኣምኑ ሓዊ ከም ዘሎ ውሽጥኹም? ጉባኤ ኩላ የሱስ ጎይታ እዩ። ሃሌሉያ። ብርግጽ ዘምለጠ ወለዶ ዘርኢ ጻድቃን። ሃሌሉያ። ጉባኤ ኣምላኽ። ሃሌሉያ። ኣሎ ሓዊ ውሽጥኻ። እግዚኣብሔር ይመስገን። ንስኻ ክቡር ህዝቢ ኢኻ። ሃሌሉያ። ተባጃዊ ኣለካ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ሓዊ ምድጓል ነውሪ በሉለይ። ነውሪ፣ መንፈሳዊ ነውሪ እዩ ትደጉሎ። የሱስ ጎይታ እዩ። ሰይጣን ጥራይ እዩ ሓዊ ደይብሉ። ሰይጣን ሓዊ የብሎን። ትፈልጡ ኢኹም። ካበይ ኣምፂኡ ከቀጻጽል? ንስኻትኩም ግን ሓዊ ኣሎ ውሽጥኹም። ሃሌሉያ። ክትቃጸሉ ኢኹም። እግዚኣብሔር ይመስገን። ካልእ እውን ጳውሎስ እንታይ ኢሉ፣ መድሓኒና የሱስ ክርስቶስ እንታይ ኢሉ? ጸጋ ኣብ ልዕሊ ጸጋ ክትቅበሉ ኢኹም ኢሉ። ካብ መንፈስ ኣምላኽ፣ ብመንፈስ ቅዱስ ዝተቐጻጸለ ህይወት እንድሕር ኣልይካ፣ ጸጋ ኣብ ልዕሊ ጸጋ፣ ጸጋ ኣብ ልዕሊ ጸጋ ኢኻ ካብ እግዚኣብሔር ኣቦ ትቕበል። ምንባርካ ብጸጋ ይኸውን። ኣሜን። ህይወትካ ብጸጋ ይኸውን። ኣሜን። ኣገልግሎትካ ብጸጋ ይኸውን። ኣሜን። ዘለኻዮ ኩሉ ብጸጋ ይኸውን። ኣሜን። ጳውሎስ እንታይ ኢሉ? ብጸጋ ኣምላኽ ዘለኹ ኢሉ። እግዚኣብሔር ይመስገን። ኣሜን። ብጸጋ ኣምላኽ ክህሉ ዝደሊ ሰብ ኣሎ? ኢዱ ርእየኒ። ብጸጋ ኣምላኽ ጥራይ እየ ክህሉ ዝደሊ ዝብል ሰብ። የስ፣ እግዚኣብሔር ይመስገን። ብመንፈስ ቅዱስ ክትቀጻጸል ኢኻ ሎሚ። ሃሌሉያ፣ ሃሌሉያ፣ ሃሌሉያ። ስለዚ ህይወት ናይ ጴጥሮስ ተለዊጡ። ፈራሕ እዩ ነይሩ። ብሓንቲ ንእሽተይ ገረድ ዝፈርሕ ዝጃጁ ሰብ እዩ ነይሩ። ናይ እግዚኣብሔር መንፈስ ምስ መጾ ግና ታሪኽ ህይወቱ ተለዊጡ፣ ብትብዓት ተመሊኡ፣ ንገጹ ከም ዓረ ገይርዎ፣ ተጓእ ከይበለ እግዚኣብሔር ረዳእየይ እዩ ብምባል ኣብ ቅድሚ ኩሎም ዓበይትን ጸሓፍትን ፈሪሳውያንን ብዛዕባ እቲ ዝተፈጸመ ፍጻሜ ኣመልኪቱ ካብ መጀመርታ ኣትሒዙ ጽቡቕ ገይሩ ናይ እግዚኣብሔር ቃል ከረድኦም ጀሚሩ። እቶም ሰባት ኣብ ክልተ ተመቒሎም፣ በቲ ዝኾነ ነገር ትፈልጥዎ ኢኹም እቲ ታሪኽ። ገሊኣቶም እዞም ሰባት እዚኣቶም ብመንፈስ ዝቃጸሉ ዘለዉሲ፣ ጉዕ ሜስ ሰትዮም ጸጊቦም ኢሎም። ብዘይ ፍላጥ ይተሓዞምን እዩ። ጉዕ ሜስ ሰቲኻ ብመንፈስ ተቓጸል ኣይበለን ጽሑፍና። ቃል ኣምላኽ እናተዘራረብኩም መንፈስ ይምላእኩም። ዝርገት ኣለዎ ብወይኒ ኣይኮነን። ሃሌሉያ። ኣሜን ዶ? ኣይፈለጡን፣ ኣይፈለጡን መሲልዎም፣ መሲልዎም። ገለ ገለ ሰባት እኮ ብሎኻ እዮም ከምኡ። እዚኣቶም ስምዒታውያን እዮም። ካብ ርእሶም ዘምጽእዎ ነገር እዩ። ገለ ነገር ኮይኖም እዮም ይብሉ ብዘይ ፍላጥ። ብወይኒ ኮናን ብመንፈስ ንቃጸል ንሕና። ንሓድሕድና ናይ እግዚኣብሔር ቃል እናተዘራረብና ነቲ ውሽጥና ዘሎ መንፈስ ነቃጻጽሎ። ሃሌሉያ። ገሊኣቶም ድማ እንታይ ኢሎም? ኖ፣ ገሊላውያን ክነሶም ንሕና ብዝተወለድናሉ ቋንቋ ክዛረቡ ንሰምዖም ኣሎና። እዚ ብጣዕሚ ዘገርም ዘደንቕ ነገር እዩ ብምባል ዝብልዎ ክሳዕ ዝስእኑ ኮይኖም እግዚኣብሔር ይመስገን። ብሓዊ መንፈስ ቅዱስ ተቓጸል ትብሎ ክሳዕ ትስእን እግዚኣብሔር ከገርመካ እዩ በሎ። ድገምዋ እዛ ቃል እዚኣ። ድምፅኹም ኣውፂኹም እስኪ ደድሕረይ በሉ። ብሓዊ መንፈስ ቅዱስ ተቓጸል፣ እግዚኣብሔር ድማ ትብሎ ክሳዕ ዝጠፍኣካ ብግብርታቱ ከገርመካ ከደንቐካ እዩ። ኣሜን። ሃሌሉያ። የደንቐካ፣ እግዚኣብሔር ይመስገን። ስለዚ እቶም ሰባት ተደኒቖም፣ ጴጥሮስ ኢሎሞ፣ እንታይ ክንገብር ይግባና ኢሎሞ። ልክዕ ከምቲ ሓለቓ ሓላዊ እሱራት እንታይ ክንገብር ይግባኣና? ክትገብርዎ ዝግባኣኩም፣ እዛ ጥቕሲ እዚኣ ኣውፅኣለይ፣ ግብረ ሃዋርያት 2ይ ምዕራፍ ካብ 38 ክሳብ 39። ግብረ ሃዋርያት 2ይ ምዕራፍ 38 ክሳብ 39 ክንርኢ ንኽእል ኢና ናብዚ። እሺ። ግብረ ሃዋርያት 2ይ ምዕራፍ ፍቕዲ 38 ክሳብ 39። ኦኬ፣ እቶም ዘውፅኡ ድንጉይ ኢሎምና፣ ምስ ግዜ ክኸይድ ስለ ዘለኒ፣ እንታይ ኢሎም መስለኩም? እግዚኣብሔር ይመስገን። እዚ ተስፋ እዚ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ እዩ ዝተዋህበ እሞ፣ ቀዳማይ ተነሳሕ፣ ተነስሑ። ካልኣይ ብኢየሱስ ክርስቶስ እመኑ። ሳልሳይ ብማይ ጥምቀት ተጠመቑ። ብድሕሪኡ ሃረር እንተ ኢልኩሞ፣ እንተ ጸሚእኩሞ፣ ህያብ መንፈስ ቅዱስ ክትቅበሉ ኢኹም። ከምዚ ከማና ድማ ብኻልእ ቋንቋ ክትጽልዩ ኢኹም። ራግላባጋድያና ናናማስያ ዳላባንዶ። ኣሜን፣ ኣሜን ዶ? ኣባና ተሓጺሩ ዝተርፍ ኣይኮነን። ንዓኻትኩም፣ ንደቅኹም፣ ነቶም ኣብ ርሑቕ ዘለዉ ዝተዋህበ ተስፋ እዩ እሞ፣ ነዘን ኣርባዕተ ነገር ጥራይ ግበሩ። እግዚኣብሔር ይመስገን። ኣሜን። ቅድም ምንሳሕ፣ ብድሕሪኡ ድማ ብጎይታ የሱስ ክርስቶስ ምእማን። ምኽንያቱ ዓስቢ ሓጢኣት ሞት እዩ፣ ውህበት ጸጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘላለም ህይወት። ብኢየሱስ ኣሚንኩም ዘላለማዊ ህይወት ትረኽቡ፣ መሰል ውልድነት ትቕበሉ፣ ብድሕሪኡ መሰልኩም ይኸውን። ማይ ጥምቀት እባ፣ ሶሪ፣ ዝኣመነን ዝተጠምቀን እንታይ ክኸውን እዩ? ክድሕን እዩ ስለ ዝብል እቲ ጽሑፍ፣ ማይ ጥምቀት ድማ ኣለኩም። ንዕኡ ምስ ገበርኩም ክትምልኡ ኢኹም ኢልዎም። እግዚኣብሔር ይመስገን። እግዚኣብሔር ይመስገን። እግዚኣብሔር ይመስገን። ስለዚ እግዚኣብሔር ይባረኽ። ኢየሱስ ዝደልዮ ዘሎ እምበኣር በዚ ሓዊ እዚ እንታይ ክንከውን? ክንባራዕ። እግዚኣብሔር ይመስገን። ኢየሱስ ዝደልዮ እስኪ በልዎ። በዚ ሓዊ እዚ ክትቃጸል እዩ። እግዚኣብሔር ይመስገን። እሞ በዚ ሓዊ እዚ ክንቃጸል ካባና እግዚኣብሔር ዝደልዮ ነገራት ድማ ኣሎ እዩ። ቀዳማይ ኣብ ዘፍጥረት 22 ካብ 5 ክሳብ 8፣ ዘፍጥረት 22፣ እግዚኣብሔር ካባና ዝሓቶ ነገር ኣለዎ። እግዚኣብሔር ይመስገን። እቶም ብሓዊ መንፈስ ቅዱስ ዝቀጻጸሉ ንእግዚኣብሔር መስዋእቲ ዝስውኡ እዮም። ኣሜን። ንእግዚኣብሔር ዝኸውን መስዋእቲ ምስጋና ትስውእ እንድሕር ኮንካ፣ ብሓዊ መንፈስ ቅዱስ ክትቀጻጸል ትኽእል ኢኻ። እግዚኣብሔር ይባረኽ። ዘፍጥረት 22። ኣብርሃም ድማ ንግዙኣቱ ምስ ኣድጊ ኣብዚ ጽንሑ፣ ኣነን እዚ ወድን ከኣ ናብቲ ኬድና ክንሰግድ ኢና፣ ናባኻትኩም ድማ ንምለስ በሎም። ኣብርሃም ድማ እቲ ንዝሓርር መስዋእቲ ዝኸውን ዕንጨይቲ ወሲዱ ንወዲ ይስሐቅ ኣሰከሞ፣ ሓውን ካራን ከኣ ብኢዱ ወሰደ። ክልቲኦም ድማ ብሓደ ኸዱ። ይስሐቅ ነቦኡ ኣብርሃም፣ "ኣቦየ" ኢሉ ተዛረቦ። ንሱ ኸኣ፣ "እኔኹ ወደይ" በሎ። ንሱ ድማ፣ "ሓውን ዕንጨይትን እንሆ፣ እቲ ዝሓርር መስዋእቲ ዝኸውን በጊዕ ደኣ ኣበይ ኣሎ?" በሎ። ኣብርሃም ከኣ፣ "ወደይ፣ እቲ ንዝሓርር መስዋእቲ ዝኸውን በጊዕሲ ኣምላኽ ንርእሱ ይሓሊ እዩ" በለ። ክልቲኦም ድማ ብሓደ ከዱ ይብለና። እግዚኣብሔር ይመስገን። ኣብ ፍቕዲ 5 ኣብርሃም ነቶም ግዙኣቱ፣ "ንስኻትኩም ኣብዚ ጽንሑ፣ ኣነን ወደይን ግና መስዋእቲ ሰዊእና እንታይ ክንገብር ኢና? ክንምለስ ኢና" ኢልዎም። እግዚኣብሔር ይመስገን። መስዋእቲ ክትስውእ ንእግዚኣብሔር ክትከይድ ከለኻ ምሳኻ ክህሉ ዘለዎ ነገር ኣሎ እዩ። ቀዳማይ እንታይ እዩ? ካራ። እቲ ካልኣይ እንታይ እዩ? ሓዊ። ሳልሳይ እንታይ እዩ? ዕንጨይቲ። ብዘይ ዘን ሰለስተ ነገራት ንእግዚኣብሔር መስዋእቲ ክትስውእ ኣይከኣልን እዩ። ንኣምላኽ ዝኸውን መስዋእቲ ምስጋና ክትስውእ ከለኻ ዕንጨይቲ የድልየካ፣ ሓዊ የድልየካ፣ ካራ የድልየካ። ሓዊ መንፈስ ቅዱስ እዩ። ካራ ናይ እግዚኣብሔር ቃል እዩ፣ ሰይፊ እዩ። ዕንጨይቲ ድማ ውህበት ጸጋ እዩ። እግዚኣብሔር ይመስገን። ስለዚ ኣብርሃም እዘን ክልተ ነገራት ሒዙ ነይሩ። ነዘን ክልተ ነገር ሒዙ እዩ ንእግዚኣብሔር መስዋእቲ ክስውእ ዝጓዓዝ ነይሩ። ንእግዚኣብሔር መስዋእቲ ክትስውእ ክትጓዓዝ ከለኻ ክልተ ነገር ሒዝካ ክትከይድ ኣለካ። እግዚኣብሔር ይመስገን። ካራን ሓውን። ኣብ ሓድሽ ኪዳን ከይድና እንተ ደኣ ርኢናዮ፣ መድሓኒና የሱስ ክርስቶስ ንደቀ መዛሙርቱ እንታይ ኢልዎም? "ክልእኸኩም ከለኹሲ ዝጎደለኩም ነገር ዶ ነይሩ?" ኢልዎም። "ዝጎደለ ነገር የለን" ኢሎሞ። "ሕጂ ግን ክትከዱ ከለኹም ክልተ ሰይፊ ተማሊእኹም ኪዱ።" ደሓር ደቀ መዛሙርቱ እንታይ ኢሎሞ? "ክልተ ሰይፊ ኖ፣ ሰይፊ ተማሊኡ" ኢልዎም። ንሳቶም ድማ "ክልተ ሰይፊ ብዝለዋ ንሳተን እኹላት እየን" ኢልዎም። እግዚኣብሔር ይመስገን። ናይ መንፈስ ሰይፊ፣ ናይ ቃል ሰይፊ እንድሕር ኣልይካ ንእግዚኣብሔር መስዋእቲ ምስጋና ክስውእ ንሱ እኹል እዩ። እግዚኣብሔር ይባረኽ። ኣብርሃም ነዚ ሒዙ እዩ ኸይዱ። እግዚኣብሔር ይመስገን። ኣሚኑ። "ንስኻትኩም ኣድጊ ክትሕልዉ ኣብዚ ጽንሑ፣ ኣነን ወደይን ግና መስዋእቲ ንእግዚኣብሔር ሰዊእና ክንምለስ ኢና።" ሃሌሉያ። ንኣምላኽ መስዋእቲ ክትስውእ ከለኻ ሒዝካዮ ትምለስ ነገር ኣሎ በሎ። ጥራይ ዝመልስ ኣምላኽ ኣይኮነን ኣምላኽና። ጥራይ ኢድኩም ኣይመልሰኩምን እዩ። ጥራይ ኢድና ኣይመልሰናን እዩ። ሃሌሉያ። መስዋእቲ ምስጋና ክንስዋኣሉ መጺና፣ ጥራይ ኢድና ኣይመልሰናን እዩ። ዝሕቆፍ ኣሕቂፉ፣ ዝወሃብ ሂቡ እዩ ዝመልሰካ። እግዚኣብሔር ይመስገን። ኣብርሃም ይኣምን ነይሩ ሒዝዎ ከም ዝምለስ። "ንስኻትኩም ግና ኣብዚ ጽንሑ፣ ኣድጊ እንታይ ግበሩ? ሓልዉ።" ኣነ በሉ፣ ሓላዊ ኣድጊ ኣይኮንኩን። ከሰውእ ደይኮንኩሲ ባዕለይ ክስውእ እየ ዝመጽእ። ከቐድስ ደይኮንኩ ባዕለይ ክቕድስ እየ ዝመጽእ። ኣሜን፣ ኣሜን። ገለ ገለ ሓላዊ ሰብ ኣሎ። ሓላዊ ሰብሲ ኣሎ። እንታይ ከደፍርሕ ኣለኒ? ኣሎ፣ ሓቀይ ዶ? እያ፣ ይዕዘብ። ብመንፈስ ተቓጺልካ ትኾኖ ክሳዕ ዝጠፍኣካ ንስኻ ክሳይ ትገብር ኣለኻ። ከመይ እዩ ዝኸውን ዘሎ እንዳበለ ርእየካ ዓዘበካ። ንስኻ እኮ እቲ ሓዊ ኣንዲድካ ካሊእ ኢኻ ዘለኻ፣ ኣብ ሰማይ እኮ ኢኻ ዘለኻ። ኣሜን፣ ኣሜን ዶ? ኣነ በሉ፣ ኣነ በሉ። ከቐድስ ክመጽእ ከለኹ ሓላዊ ሓወይ ክኸውን ኣይደልን እየ። ኣብ መንፈስ ኣትየ ንእግዚኣብሔር ዝግባእ መስዋእቲ ምስጋና ክስውእ እየ። እቲ ሃብታም ኣምላኸይ ከም መጠን ሃብቱ ድልየተይ ኣሕቂፉ ክመልሰኒ እዩ። ሃሌሉያ! እልልታ ንእግዚኣብሔር። እግዚኣብሔር ይመስገን። ስለዚ መስዋእቲ ምስጋና ዝስውኡ ንሳቶም ብመንፈስ ቅዱስ ዝተቓጻጸሉ እዮም። እግዚኣብሔር ይባረኽ። ብመንፈስ ቅዱስ ዘይተቓጻጸለ መስዋእቲ ምስጋና ኣይስውእን እዩ። ቀይሕ ፒሮ ሒዝካ ራይትን ኤክስን፣ ጽቡቕ ነይሩ፣ ጽቡቕ ኣይነበረን፣ ከምዚ ነይሩ፣ ከምዚ ነይራ። ኖ! ጸላኢ ናብ ፍርዲ እቶ። ከተቐድስ ኢልካ መጺኻሲ ኣብቲ እንዳ ቅዳሴ ኮንካ ፍራዲ ትኸውን። እግዚኣብሔር ምሕረት ይግበር። እግዚኣብሔር ምሕረት ይግበር። ስለዚ ንልቢ ኣምላኽ ዘሐጉስ መስዋእቲ ዝስውኡ ንሳቶም ብሓዊ መንፈስ ቅዱስ ዝተቐጻጸሉ እዮም። እግዚኣብሔር ይባረኽ። ኣብ ዘፍጥረት 4:4 እንድሕር ከድና ኣቤል ንልቢ ኣምላኽ ዘሐጉስ መስዋእቲ የቕርብ ነይሩ። ንልቢ ኣምላኽ ዘሐጉስ መስዋእቲ። ሓወይ፣ ንልቢ ኣምላኽ ዘሐጉስ መስዋእቲ ይኹን መስዋእትኻ በልዎ። ኣሜን። ስለዚ እግዚኣብሔር ንኣቤልን ንመስዋእቱን ፈሊጡ፣ ንህይወቱን ኣገልግሎቱን። ኣሜን ዶ? ንህይወቱን ትሕዝቶኡን። ኣሜን ዶ? ቅድሚ ትሕዝቶኻ ህይወትካ እዩ ዝደሊ እግዚኣብሔር። ሰሎሞን ኣብ ካልኣይ ዜና መዋእል 7ይ ምዕራፍ ካብ ፍቕዲ 1 ክሳብ 7 እንተ ደኣ ርኢናዮ፣ ክብሪ ኣምላኽ ክሳዕ ዝግለጽ ኣብ ማእከሎም ንልቢ ኣምላኽ ዘሐጉስ መስዋእቲ ከቕርብ ከሎ ንርኢ። እግዚኣብሔር ይባረኽ። ሎሚ እግዚኣብሔር እዚ ይደልየና ኣሎ ኣሕዋተይ፣ ለውጢ ከነምጽእ። ኣሜን ኣሜን ዶ? ክርስትና ከረዳእና ኣሕዋተይ፣ ሃይማኖት ከይከውን፣ ሃይማኖታውያን ከይንኸውን፣ ናይ ብሓቂ ዝተቐጻጸለ ህይወት ክህልወና፣ ክብሪ ኣምላኽ ኣብ ማእኸልና ክግለጽ፣ ንልቢ ኣምላኽ ዘሐጉስ መስዋእቲ ከነቕርብ ይድለየና ኣሎ። እግዚኣብሔር ይመስገን። ኤልያስ ኣብ ቀዳማይ ነገስት 18 ምዕራፍ እንተ ደኣ ርኢናዮ ድማ፣ ንልቢ ጸላእቱ ዘምክኽ፣ ንልቢ ኣምላኽ ዘሐጉስ መስዋእቲ። እዘን ክልተ ነገራት ደልየና ኣሎ። መስዋእትኻ በልዎ። ድምፅኹም ኣውፂኹም፣ መስዋእትኻ ንድምፂ ጸላእትኻ፣ ንልቢ ጸላእትኻ ዘምክኽ፣ ዘርዕድ፣ ዘጃጁ፣ ንልቢ ኣምላኽ ዘሐጉስ፣ ባህ ዘብል ክኸውን ብመንፈስ ተቓጸል። ራክላድያና ናና ማስያ ዳራማንዶ። ርዒዶም ጸላእቲ ኩሎም ፈሪሖም። ናይ በዓል ነቢያት ብምልኦም ክሳዕ ዝጃጅዉ እግዚኣብሔር ይመስገን። ገለገለ እዋን መስዋእቲ እኮ ነቕርብ እኮ ኢና ኣሕዋተይ ብሩኻት፣ ነቕርብ እኮ ኢና። ንልቢ ጸላእትና ዘምክኽ መስዋእቲ ከነቕርብ ንኽእል ኢና ከይቀረብናዮ ከለና። ሓደ እዋን ትዝክሩ ዲኹም እስራኤላውያን ምስ ፍልስጤም ክዋጋእ ምስ ወፀ መስዋእቶም ምስ ሰምዑ እልልታ፣ ምስጋና፣ ኣምልኾ ንምድሪ ክሳዕ ተንደቕድቕ ምስ ገበርዋ ፍልስጤም ሰሚዖም ልቦም እንታይ ኮነ ብለና? መኸኸ። ልቢ ኣምላኽ ከ? እያ። እግዚኣብሔር ዝደልዮ ዘሎ እምበኣር ብሩኻት እዚ ኣብ ኤቤን ኤዘር ዝተባህለ ስፍራ ኣብቲ እግዚኣብሔር ክሳዕ ዝረዳኣና ዝተባህለ ቦታ ኣብኡ ተሳዒሮም። ምኽንያቱ መስዋእቶም ጭራሕ ምራሕ እዩ ነይሩ። ንድምፂ ጸላእቶም ኣሰንቢዱ እዩ፣ ኣምኪኹ እዩ፣ ግን ሓይሊ ይነበሮን። ሓይሊ ይነበሮን። ልቢ ኣምላኽ ኣይተሓጎሰን። እግዚኣብሔር ንልበይ ዘሐጉስ መስዋእቲ ምስጋና ክትስውኡለይ፣ ንጸላእትኹም ልቡ ዘምክኽ መስዋእቲ ምስጋና ክትስውኡ ብመንፈስ ቅዱስ እንታይ ግበሩ? ተቐጻጸሉ። እግዚኣብሔር ይመስገን። ስለዚ ብመንፈስ ክትቃጸል ኩሉ ሳዕ መስዋእቲ ምስጋናኻ ዝተሓደሰ ክኸውን ኣለዎ። መመስገኒ ክትከውን ኣለካ። ኣሜን። በርበረ ጎዲሉ ጨው ከምዚ ኮይኑ ኖ ኣይሰርሕን እዩ። ኩሉ ሳዕ እንታይ ግበሩ? ኣመስግኑ። እግዚኣብሔር ይመስገን። የሱስ ጎይታ እዩ። ካልኣይ ድማ ቃል ኣምላኽ ኣድልየካ። በዛ ሓዊ እዚ ክትቃጸል ቃል ኣድልየካ እዩ በልዎ። እግዚኣብሔር ይባረኽ። ቃል ኣምላኽ የድልየካ። ኣሜን ዶ? ቃል ኣምላኽ የድልየካ። ሃሌሉያ። ዝተገልጸ እዋናዊ ቃል። ዘለዋውያን ሻድሻይ ምዕራፍ ፍቕዲ 12 እንተውፂኻለይ። ኣብ ዘለዋውያን ሻድሻይ ምዕራፍ ፍቕዲ 12 ሲ እንታይ ይብል መስለኩም? ንሶም ክሳዕ ዘውፁልና እቲ ሓሳብ ክነግረኩም። እቲ ካህን ድማ ይብል፣ ኣብ ጸጽባሕ ዕንጨይቲ ወሲዱ ናብቲ መስዋዕቲ እንታይ ይገብሮ ነበረ? የንብሮ ነበረ። ኣብ ጸጽባሕ ዕንጨይቲ ናብቲ መስዋዕቲ እንታይ ይገብር ነይሩ? የቕርብ ነይሩ። ሃሌሉያ። ኣብ ጸጽባሕ ቃል ኣምላኽ ክትድርብየሉ ኣለካ ንመስዋዕትኻ። ኣሜን። ኣብ ጸጽባሕ ዕንጨይቲ ደርብየሉ። ሃሌሉያ። ባል ባል ክብል እዩ። እግዚኣብሔር ይመስገን። ኣሜን። ኣሜን ዶ? ሓደ ውሳኔ ከውስነኩም እየ ሎም መዓልቲ። ሎም መዓልቲ በሉ። ካብዛ መዓልቲ እዚኣ ጀሚረ ነቲ ኣብ ሓወይ ዘሎ ሓዊ መታን ከቃጽሎ ዕንጨይቲ ክድርብየሉ እየ። ማይ ገጪበ ኣየጥፍኦን እየ፣ ኣየጥፍኦን እየ። እግዚኣብሔር ምሕረት ይግበር። ኣሜን። ጸጋ ናይ ሓውኻ ኣይቅበርን እዩ። ናይ ሓውኻ ሓዊ ኣይጥፋእን እዩ። ጸጋ ኣሕዋትኩም ኣይተጥፍኡ። ሓዊ ናይ ኣሕዋትኩም ኣይትቕተልዎ፣ ኣይተጥፍእዎ። ዕንጨይቲ ክህልወና ኣለዎ ኣሕዋተይ። ኣሜን። ኣሜን ዶ? ከነባርዖ መታን ናይ ሓውና ሓውሲ ይውፃእ እምበር ይገለጽ። ጸጋ ኣሕዋትና ይውፃእ እምበር ይገለጽ። ኣሜን ዶ? ኣሜን ዶ? ይገለጽ፣ ይውፃእ። ሃሌሉያ። ገጨብቲ ማይ ከይንኸውን ንጠንቀቕ። እግዚኣብሔር የድሕነና። ኣሜን። ገሊኦም የጥፍኡኻ፣ ግጭውኻ፣ በቃ ምጥፋእ፣ እቲ ሓዊ ግን ኣይጠፍእን እዩ። ወርትግ እዩ ዝነድድ። ይነድድ እኮ እዩ፣ ኣይጠፍእን እኮ እዩ፣ ኣይጠፍእን እዩ። ንውሱን እዋን እዩ ከምዝን ከምትን ዝብል። ዘጸኣት ሳልሳይ ምዕራፍ ካብ 2 ክሳብ 3 ከድና እንተ ደኣ ርኢናዮ፣ እቲ ሓዊ፣ እታ ቁጥቋጥ በቲ ሓዊ ሞኽ ኣይበለትን እብለና። ኣይጠፍአትን። ናይ እግዚኣብሔር ሓዊ ዝጠፍእ ሓዊ ኣይኮነን። ዝጠፍእ ሓዊ ኣይኮነን። ስለዚ ቃል እናደርበና እንታይ ክንገብሮ ኣለና? ከነቀጻጽሎ ኣለና። እግዚኣብሔር ይመስገን። እቲ ካህን ንሱ እዩ ስርሑ። ንስኻትኩም ድማ ናይ እግዚኣብሔር ጎይታ ሰራዊት ካህናት ኢኹም። ኣሜን። ኣነ በሉ ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዓኒ ሕሩይ ወለዶ ናይ መንግስቲ ካህን ቅዱስ ህዝቢ ጥሪት ኣምላኽ እየ። ኣሜን። ከም ካህን ኣምላኽ በሉ ዕንጨይቲ ኩሉ ሳዕ ክድርብየሉ እየ፣ ክድርብየሉ እየ። ኣሜን። ኣሜን። ከም ሕብረት ኣማኑኤል ቸርች፣ ከም ነፍሲ ወከፍ ውልቀ ኣማኒ እዚ ሓዊ እዚ የድልየና እዩ ኣሕዋተይ። ኣሜን። ብውልቅና እንተ ደኣ ነዲድና መጺና ክንነድድ እውን ኣይጽግመናን እዩ። ኣሜን ዶ? ኣሜን ዶ? ብውልቅኻ ትነድድ መጺኻ ኣብዚ ድማ ጓሪ ትኸውን። ሃሌሉያ። ባርዕ ትኸውን። ሃሌሉያ። ራክላድያናናና ማስያን ዶ? ኣሜን። ስለዚ ካልኣይቲ እምበኣር ቃል ኣምላኽ የድልየና። ሳልሳይ ከዓ ጸሎት። ጸሎት። ኩሉ ሳዕ ናይ ጸሎት ግዜ ክህልወና ይግባእ እዩ። ብቤተ ክርስቲያን ደረጃ፣ ብውልቂ ደረጃ። እንታይ ዓይነት ጸሎት ኢና ክንጽሊ እንድሕር ኢልኩምኒ፣ ምስቲ ርእስቲ ዝኸደለይ ካብ ይሁዳ እንታይ ኢሉ? እታ ካብ ኩሉ ዝተቐደሰት እምነትኩም ብመንፈስ ቅዱስ እናጸለይኹም ርእስኹም እንታይ ግበሩ? ያ፣ ርእስኹም ህነጹ፣ ፍቕሪ ኣምላኽ ድማ ሓልዉ። እግዚኣብሔር ይባረኽ። ኣሜን። ኣሜን ዶ? ኣሜን ዶ? ብመንፈስ ቅዱስ ምጽላይ ማለት ብቋንቋ ምጽላይ ማለት እዩ። ብክልተ ነገር፣ ብመንፈስ ኣምላኽ ተመሪሕካ ትጽልዮ እዩ፣ ብቋንቋታት ድማ ትጽልዮ። እዚ ብመንፈስ ምጽላይ ይበሃል። ብቋንቋ ክትጽሊ ከለኻ ርእስኻ እንታይ ትገብር? ትሃንጽ። ሚስጥር ምስ እግዚኣብሔር ትዛረብ። ዕሩፍ ልብኻ እህልወካ። ኣብ ኢሳያስ ከምኡ ኢሉ፣ ብቋንቋ ጓና ገይሮም ክጽልዩ ከለዉ ልቦም ይዓርፍ ኢሉ። ሃሌሉያ፣ ሃሌሉያ። ልብኻ ይዓርፍ። ዕሩፍ ልቢ፣ ህዱእ ልቢ። ኣሜን። ዘይሽበር ልቢ፣ ዘይሽገር ልቢ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክብሪ ንእግዚኣብሔር ኣምላኽና ይኹን። ሳልሳይን ናይ መወዳእታን ድማ ሕብረት። ኣብ ሕብረት ድማ እንታይ ኣሎ? ሓዊ ኣሎ። እግዚኣብሔር ይመስገን። ከመይ ኢሉ ኣብ ሕብረት ሓዊ ሕሉ እንተ ደኣ ኢልኩምኒ፣ ኣብ ሕብረት እግዚኣብሔር እንታይ ኣዚዙ? በረኸት። ካልእ እንታይ ኣዚዙ? ህይወት። ካልእ ኸ? ዘይቲ። ዘይቲ ኣሎ። ዘይቲ ኣሎ ኣብ ሕብረት በሉ። ኣሜን። ኣሜን ዶ? ኣብ ሉቃስ 12:45 ሲ፣ ሕቆኹም ዕጡቕ፣ መባርህትኹም ድማ እንታይ ይኹን? ብሩህ ይኹን ኢሉ። እግዚኣብሔር ይመስገን። ስለዚ ቀንዴልካ ክበርህ እንድሕር ኮይኑ ኣብ ሕብረት ክትህሉ ኣለካ። ኣብ ሕብረት ቅዱሳን ክትህሉ ኣለካ። ምኽንያቱ ኣብ ሕብረት ቅዱሳን እንታይ ኣሎ? በረኸት ኣሎ፣ ህይወት ኣሎ፣ ዘይቲ ኣሎ። እግዚኣብሔር ይመስገን። ብዘይ እዚ ቀንዴልካ ክበርህ ኣይክእልን እዩ። ስለዚ ሎማዓንቲ ሓደ ሓበሬታ ክበኩም እየ። እግዚኣብሔር ይመስገን። ቅድሚ እቲ ሓበሬታ ግን ክሓተኩም፣ ብዘይቲ መብራህቲ ይብራህ ከም ዝነበረ ትፈልጡ ኢኹም። ሎሚ ኮይኑ ብኣሜሪካ እምበር ንፈልጥ ኢና ኩላትና። ሓቀይ 90 ዘይቲ እንዳዓደግና ኢና መብራህቲ ነብርህ ነርና ኣብ ኣስመራ። መብራህቲ ዘይብሉ ገጠራት ድማ ምናልባሽ ብኡ ጥቀም ኸውን። ሕጂ ብዘይቲ ጌርካ መብራህቲ እንታይ ትገብር ኢኻ? ተብርህ ኢኻ። ስለዚ ዘይቲ ክትዕድግ እንዳ ድኳን ክትከይድ ኣለካ፣ ናብ ስቶር ክትከይድ ኣለካ። ቀንዴልካ ክበርህ እንድሕር ኮይኑ ድማ ዘይቲ ምዕዳግ ኣድልየካ ከም መንፈሳዊ፣ ከም ኣማኒ ሰብ። ቀንዴልካ ክበርህ እንድሕር ኮይኑ ዘይቲ ትዕድገሉ ስቶር ምፍላጥ ኣገዳሲ እዩ ዝኸውን። ኣበየናይ ስቶር ከድካ ይዕደግ መስለኩም ዘይቲ? ንቀንዴልካ ዘብርህ ዘይቲ ሲ ኣበየናይ ስቶር ኢኹም ትረኽብዎ? መልሲ እስኪ። ኣብ ጸሎት ትበሃል ኣሎ በዚ። ያ፣ እግዚኣብሔር ይመስገን። እታ ስቶር ሕብረት ቅዱሳን እያ ትበሃል። ኣድራሻ ኣለኒ፣ ቁፅሪ ገዛ ኣለኒ፣ ኩሉ ክበኩም እየ፣ ትሰከፉ። ስቶር ሕብረት ቅዱሳን፣ ኣድራሻ መዝሙረ ዳዊት፣ ቁፅሪ ገዛ 133 ኬድኩም ንቐንዴልኩም ዝኸውን ዘይቲ ምዕዳግ ኣድሊ። እግዚኣብሔር ይመስገን። ኣሜን። ኣሜን ዶ? ኣሜን ዶ? ኣብ ዘካርያስ ራብዓይ ምዕራፍ እንተ ደኣ ኣንቢብና፣ ናይ መወዳእታ ጥቕሰያ እዚኣ፣ ዘካርያስ ራብዓይ ምዕራፍ እንተ ደኣ ኣንቢብና፣ ዘካርያስ እቲ ዝዛረበኒ ዝነበረ መልኣኽ ተመሊሱ ከምቲ ሰብ ካብ ድቃሱ ዝበራበር ኣበራበረኒ። እንታይ ትርኢ ኣለኻ ድማ በለኒ። ኣነ ኸኣ በልኩ፣ እንሆ ሓደ ቀዋሚ ቀንዴል ኩለንትንኡ ወርቂ፣ ኣብ ርእሱ ኸኣ ዘይቲ፣ ኣብኡ ሸውዓተ መብራህቲ ዘለዎ እርኢ ኣለኹ። ነተን ኣብ ርእሱ ዘለዋ መብራህቲ ኸኣ ሸውዓተ ኣለወአን ኢሉ። እግዚኣብሔር ይመስገን። ኣብ ፍቕዲ 1 እቲ ዝዛረበኒ ዝነበረ መልኣኽ ሰብ ካብ ድቃሱ ከም ዝበራበር ኣበራበረኒ ኢሉ። ራእይ ኣምላኽ ክትርኢ ትደልዩ? ካብ ድቃስኩም ተበራበሩ። ዘካርያስ እቲ መልኣኽ መጺኡ መስ ኣበራበሮ ራእይ ክርኢ ጀሚሩ። ሸውዓተ ቀንዴል ርእዩ፣ መብራህቲ ዘለወን፣ ዘይቲ ዘለወን። ኣብ ትሕቲኡ እንታይ ኢሉ? ኣብ ጥቕኡ ድማ ክልተ ኣውሊዕ ኣለዋ፣ እታ ሓንቲ ኣብ የማን እንዳ ዘይቲ፣ እታ ሓንቲ እውን ኣብ ጸጋም። ነቲ ዝዛረበኒ ዝነበረ መልኣኽ ድማ፣ ጎይታይ፣ እዚኣተን እንታየን ኢለ መለስኩሉ። እቲ ዝዛረበኒ ዝነበረ መልኣኽ ከኣ፣ እዚኣተን እንታይ ምዃነን ዶ ኣይትፈልጥን ኢኻ ኢሉ መለሰለይ። ኣነ ድማ፣ ጎይታይ፣ ኣይፋለይ በልኩ። ሽዑ ንሱ መለሰ፣ እዚ እቲ ንዘሩባቤል ዝኸውን ቃል እግዚኣብሔር እዩ። ብመንፈሰይ እምበር ብኽእለትን ብሓይልን ኣይኮነን ይብል እግዚኣብሔር ጎይታ ሰራዊት። ኣታ ዓቢ ኸረን ንመን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ዘካርያስ ምስ ተበራበረ ራእይ ክርኢ ጀሚሩ። ነቲ ራእይ ምስ ረኣየ ናይቲ ራእይ ምግላጽ ድማ ካብ እግዚኣብሔር ተቐቢሉ። ሓደ ነገር እየ ክብለኩም፣ ብክልተ የማነ ጸጋም ኣውሊዕ ከም ዝነበረ ይርእዩ። ሕጂ ኣውሊዕ ክንቀሳቐስ ከሎ እንታይ ይገብር ነይሩ ማለት እዩ? ናብተን ቀንዴል ዘይቲ ከንጥብ ክኽእል ኣለዎ። ምኽንያቱ ብዘይ ዘይቲ ብርሃን የለን። ስለዚ ኢልዎ ደሓር ኣብቲ ታሕቲ ብሓይልን ክእለትን ኣይኮነን ብመንፈሰይ እዩ ይብል እግዚኣብሔር ጎይታ ሰራዊት። እግዚኣብሔር ይመስገን። እንታይ ክብለኩም ደልየ? ኣውሊዕ እንድሕር ኣልዩ ዘይቲ ኣሎ። ኣሜን በሉ። ኣውሊዕ እንድሕር ኣልዩ እንታይ ኣሎ? ዘይቲ ኣሎ። ዘይቲ እንድሕር ኣልዩ ከ እንታይ ኣሎ? ብርሃን ኣሎ። ብርሃን እንድሕር ኣልዩ ከ እንታይ ኣሎ? ምርኣይ ኣሎ። ካልእ ከ እንታይ ኣሎ? ሙቐት ኣሎ። ይዕበ ይንኣስ ብዘየገድስ ሙቐት ኣሎ። እግዚኣብሔር ይመስገን። ኣጵሎስ ትዝክርዎ? ኣብ ግብሪ ሃዋርያት 18:25 ኣጵሎስ ድማ ይብለና ብመንፈስ ሞይቁ ትብል እታ ቃል። ብዛዕባ የሱስ ክርስቶስ ጽቡቅ ገይሩ ክሰብኽን ክምህርን ጀመረ። እግዚኣብሔር ይመስገን። ሎማዓንቲ ብመንፈስ ክንመውቕ እንድሕር ኮይኑ ቀንዴልና ዘይቲ ክነጥቦ ኣለዎ። እግዚኣብሔር ይመስገን። ብርሃን ክበርህ ኣለዎ። ኣውሊዕ እንድሕር ኣልዩ ዘይቲ ኣሎ፣ ዘይቲ እንተ ደኣ ኣልዩ ብርሃን ኣሎ፣ ብርሃን እንተ ደኣ ኣልዩ ድማ ሙቐት ኣሎ። እግዚኣብሔር ይመስገን። ሃሌሉያ። ስለዚ ነዚ ኣብ ሕብረት ኢኻ ትዕድጎ። ስለዚ ኢሉ ናይ እግዚኣብሔር ቃል ኣኼባኹም እግዚኣብሔር ይባረኽ። ተሲእና ክንጽሊ ኢና። እስኪ ኩላትና ንጸሊ። እግዚኣብሔር ይመስገን። ቅድሚ ናብ ጸሎት ምኻድና ሓደ መጸዋዕታ ክገብር። እግዚኣብሔር ይመስገን። ንመጀመርታ ግዜ ናብ ቤት ኣምላኽ ዝመጻኹም ንጎይታ የሱስ ክርስቶስ ከም ግሊ መድሓኒኹም ዘይተቐበልኩሞ፣ ብመንገዲ ጎይታ ክትመላለሱ እትደልዩ፣ ንጎይታ ተቐቢልኩም ኣብዛ ምድሪ እዚኣ 100 ካዕበት ኣብ ሰማይ ዘላለማዊ ህይወት ክትረኽቡ እትደልዩ ኣሓት ኣሕዋት እንተ ደኣ ሃሊኹም፣ እግዚኣብሔር ፍቕሪ እዩ። ናይ ፍቕሪ ኣእዳዉ ዘርጊሑ ይጽውዓኩም ኣሎ። ናይ ፍቕሪ ኣእዳዉ ዘርጊሑ እግዚኣብሔር ይጽውዓኩም ኣሎ። ንመጀመርታ ግዜ ናብ ቤት ኣምላኽ ዝመጻኹም ወይ እውን ንነዊሕ እዋን ተመላሊስኩም ንየሱስ ከም ግሊ መድሓኒኹም ዘይተቐበልኩሞ፣ ፈጺምኩም ክትስዕቡ ዘይወሰንኩም ሰባት፣ እዛ ሰዓት እዚኣ ናትኩም እያ፣ ኣይትሕለፍኩም። ኦኬ፣ ኩላትና ኣመንቲ ኢና ማለት እዩ። እግዚኣብሔር ይመስገን። እስኪ ኣእዳውና ልዒልና ንእግዚኣብሔር ንባርኮ። ሃሌሉያ። ንባርኮ፣ ኣይንከልከል፣ ኣይንተዓበስ፣ ኣይንከልከል፣ ኣይንተዓበስ። እስኪ ሃሌሉያ። መስዋዕቲ ምስጋና ንሰዋኣሉ ንእግዚኣብሔር። ኣብ ጎንኻ ንዘሎ ሰብ ኣይትረኣዮ፣ ኣብ ጎንኺ ንዘሎ ሰብ ኣይትረኣዮ፣ ኣይትጠምትዮ። ናይ መንፈስ ቅዱስ ግዜ እዩ እዚ ግዜ እዚ፣ ናይ መንፈስ ቅዱስ ሰዓት እዩ እዚ ሰዓት እዚ። ኣእዳውና ምስናይ ልብና ኣልዒልና ንእግዚኣብሔር ክብሪ ንሃቦ። እስኪ ተመስገን ንበሎ። ሃሌሉያ። ነቲ ዘፍቀረና ዘፍቅረና ዘሎ እግዚኣብሔር ክብሪ ንሃቦ። ዳዊት። ሃሌሉያ፣ ሃሌሉያ። ዮና ሓወይ፣ ሙዚቃ እንዳፀወትከልና ክንፅሊ ኢና። እግዚኣብሔር ይባረክ። ሃሌሉያ። እስከ ኣሕዋተይ፣ እዚ መንፈስ እዚ የድልየና ኣሎ። ኣሜን። እዚ ሓዊ እዚ የድልየና ኣሎ። ኣብ ጉባኤና፣ ኣብ ህይወትና፣ ኣብ ዘበንና፣ ኣብ ሓዳርና፣ ኣብ ናብራና እግዚኣብሔር ዝተባረኸ። እስከ ኣእዳውና ልዒልና ክብሪ ንኣምላኽ ይኹን። እስከ ኣእዳውና ልዒልና። ሃሌሉያ፣ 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 ሃሌሉያ። ኦ ህያው መንፈስ ቅዱስ፣ ከም ውሓይዝ ማያት ኣብ ልዕለና ፍስስ። ኦ ህያው መንፈስ ቅዱስ፣ ከም ውሓይዝ ማያት ኣብ ልዕለና ፍስስ። ኦ ህያው መንፈስ ቅዱስ፣ ከም ወሓይዝ ማያት ኣብ ልዕለና። እስኪ ኣነ መንፈስ ቅዱስ ክምላእ እደሊ ኣለኹ፣ በዛ ሓዊ እዚ ክትንከፍ እደሊ ኣለኹ ዝብል ሰብ ናብዚ ንዑ፣ ናብዚ ንዑ፣ ክንጽልየልኩም ኢና። ክብሪ ንኣምላኽ ይኹን። መንፈስ ቅዱስ ክምላእ እደሊ ኣለኹ፣ በዛ ሓዊ እዚ ክትንከፍ እደሊ ኣለኹ፣ መንፈስ ቅዱስ ኣብ ህይወተይ ክመጽእ እደሊ ኣለኹ ትብሉ ኣሕዋት፣ ኣሓት፣ ኣዴታት ናብዚ ንዑ፣ ክንጽሊ ኢና። እግዚኣብሔር ይባረክ። ግዜ ከይወሰድኩም ና ቀልጢፍኩም። ክብሪ ንኣምላኽ ይኹን። ሃሌሉያ። ንዑ ናብዚ፣ እግዚኣብሔር ይባረኽ። መንፈስ ቅዱስ ክትምልኡ ትደልዩ፣ ሓዊ ናይ እግዚኣብሔር ክትንክፈኩም ትደልዩ፣ ናይ እግዚኣብሔር ነገር ናብ ህይወትኩም ክመጽእ ትደልዩ፣ ንዑ ክንጽልየልኩም ኢና። ክብሪ ንኣምላኽ ይኹን። ሃሌሉያ። ኦ፣ ህያው መንፈስ ቅዱስ ከም ወሓይዝ ማያት ኣብ ልዕለና ፍስስ። ኦ፣ ህያው መንፈስ ቅዱስ ከም ወሓይ ሮባ ላባ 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 ኣብ ልዕሌና ንብስ። ንጉስ ክብሪ ኢኻሞ ክብሪ ተመላልስ። ናይ እግዚኣብሔር መንፈስ ኣብ ማእኸልና ኣሎ። ሃሌሉያ። ሃሌሉያ። ንዑ፣ ንዑ፣ ንዑ ክንጽልየልኩም ኢና። እግዚኣብሔር ይባረክ። መንፈስ ቅዱስ ኣሎ ኣብዚ ጉባኤ። ሓዊ ኣምላኽ ኣብዚ ጉባኤ ኣሎ። ናይ ጎይታ መንፈስ ኣብዚ ጉባኤ ኣሎ። እግዚኣብሔር ይባረክ። ንዑ ክትሕደሱ ትደልዩ፣ መሰዊእኹም ክሕደስ ትደልዩ። ህያው መንፈስ ቅዱስ ከም ወሓይዝ ማያት። ኣገልገልቲ ንዑ፣ ኤፍሬም ሓውና ንዓ፣ ኤፍሬም ንዓ፣ እግዚኣብሔር ይመስገን። ጆን ሓወይ ንዓ፣ ክብሪ ንኣምላኽ ይኹን። ማይክ ንዓ፣ እግዚኣብሔር ዝተባረኸ ይኹን። ንዑ፣ ንዑ ኣገልገልቲ፣ እግዚኣብሔር ይመስገን። ሃሌሉያ። ንዑ ክንጽልየሎም ኢና፣ ክብሪ ንጎይታ ይኹን። ሃሌሉያ። ንዓ ኤፍሬም ሓወይ፣ ጎይታ ይባርካ፣ ንዓ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ብኢየሱስ ክርስቶስ ስም ናይ ጎይታ መንፈስ፣ ብጎይታ ብኢየሱስ ክርስቶስ ስም ብሩኽ መንፈስ ቅዱስ ራሼ ደሌ ባጋና ማቱራ ባዳላ ባጋና ማድያ ሬቤሌ በጋላ ባዳላ ባጋናማ ናይ ጎይታ መንፈስ፣ ናይ ጎይታ መንፈስ፣ ናይ ጎይታ መንፈስ ምልኣት ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ ብኢየሱስ ክርስቶስ ስም ናይ እግዚኣብሔር ሓዊ ኣብ ውሽጣ ይንደድ ሕጂ። ሩባታት ማይ ህይወት ካብ ህይወታ ይውሓዝ። ማሽ ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ናይ ጎይታ መንፈስ፣ ናይ ጎይታ መንፈስ፣ ብኢየሱስ ክርስቶስ ስም፣ ብኢየሱስ ክርስቶስ ስም። ሃሌሉያ። ኣመስግንዮ፣ ኣመስግንዮ፣ ኣመስግንዮ። ሃሌሉያ። ብኢየሱስ ክርስቶስ ስም። ካብ ከብዳ ሩባታት ማይ ህይወት ይውሓዝ። የዚሙልካ። ካብ ከብዳ ሩባታት ማይ ህይወት ይውሓዝ። ኣብ ውሽጢ ሓዊ ንሕና እውን ኣምላኽና ነኽብረካ። ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ካብ ከብዱ ሩባታት ማይ ህይወት ይውሓዝ። ብኢየሱስ ክርስቶስ ስም እጽሊ ኣለኹ። ብኢየሱስ ክርስቶስ ስም እጽሊ ኣለኹ። ዝወዳደረካ የለን፣ ዝመሳሰለካ የለን። ብኹሉ ተኣምራትካ ረድኤትካ ዝወዳደረካ የለን። ዝመሳሰለካ የለን። ብኹሉ ተኣምራትካ ግኑን እዩ ረድኤትካ። ኢየሱስ ክርስቶስ ስም፣ ኢየሱስ ክርስቶስ ስም። ዝመሳሰለካ የለን። ብኹሉ ተኣምራትካ ኣዚኻ ዓቢ ኢኻ። ሃሌሉያ። ተወዳደርቲ ዘይብልካ። የስ ጎይታ የሱስ። መንግስትኻ የስ ኣምላኽ። ሓቅን ቅንዕናን ዝኾነ ስምካ ይባረኽ። ንስኻ ኢኻ ጎይታ። ብየሱስ ክርስቶስ ስም። ኣዚኻ ዓቢ ኢኻ። ናይ ጎይታ መንፈስ፣ ናይ ጎይታ መንፈስ። ሌሌሌሌ ቦሻ መወዳድርቲ ዘይብልካ። ሓዊ፣ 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 ሓዊ። መንግስትኻ ሓቅን ቅንዕናን ዝኾነ። ሃሌሉያ፣ ሃሌሉያ። ተባረኽ መንፈስ ቅዱስ። የስ። ብኣእላፋትን ቅዱሳን ተኸቢብካ። ቅዱስ ቅዱስ እናበሉ ይሰግዱልካ። ኦ ናይ እግዚኣብሔር መንፈስ። ሓይሎም ይንብርከኹ ኣብ ቅድሜኻ። ሃሌሉያ። ጥዑም ዝደሃዩ ዜማ የዚሙልካ። ንሕና እውን ኣምላኽና ነምልኸካ። እግዚኣብሔር ይመስገን። ተሲኹም ኣመስግኑ ንጎይታ እስከ። ሃሌሉያ። ተሲኹም ኣመስግኑ፣ ተሲኹም። ንሰግድ። ተሲኹም ንእግዚኣብሔር ኣመስግንዎ። ሃሌሉያ። ሃሌሉያ። ኣታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። እስኪ ንእግዚኣብሔር ብጣቕዒትን ብእልልታን ክብሪ ክንህቦ ኢና። እግዚኣብሔር ይመስገን። ሃሌሉያ። ኣብ ዘለኹሞ ተስኡ፣ ጎይታ ይባርኩም። ሃሌሉያ። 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 ክብሪ ንኣምላኽ ይኹን። እግዚኣብሔር ይመስገን። ሃሌሉያ። የሱስ ጎይታ እዩ። የሱስ ጎይታን ኣምላኽን እዩ። ሃሌሉያ። ጎይታ የሱስ ጎይታ እዩ። እስኪ ንእግዚኣብሔር እንደገና ብእልልታ ብጣቕዒት፣ እግዚኣብሔር ይባረኽ። ብጣቕዒት ብእልልታ። ሃሌሉያ። ኦ ተባረኽ መንፈስ ቅዱስ። ኣምላኽና እግዚኣብሔር ነመስግነካ ኣሎና። ብነገር ኩሉ ሽምካ ንባርኾ ኣለና። እግዚኣብሔር ኣምላኸ፣ ሎሚ ድማ ሓዊ ክነድድ እግዚኣብሔር ኣምላኽ ኣብ ውሽጥና፣ ኣብ ህይወትና፣ ኣብ ማሕበርና፣ እግዚኣብሔር ኣምላኽ ኣብ ናብራና፣ ኣብ ሓዳርና ፍቓድካ ስለ ዝኾነ፣ እንደገና ድማ ምዝካር ስለ ዝገበርካልና ብጎይታ ብየሱስ ስም ልዕል ነብለካ ኣለና። ንኣሕዋተይ ስለ ዝበጻሕካዮም ተባረኽ። ንሓፍተይ ስለ ዝተንከፍካያ ተባረኽ። ንሓወይ ስለ ዝተንከፍካዮ ተባረኽ። ኣብዚ ጉባኤ እዚ ሓውኻ ስለ ዝወደቐ እግዚኣብሔር ኣምላኽ ልዕል ኣብለካ ኣለኹ። ሽምካ ንዘለኣለም ይባረኽ። እስኻ ህያው ኢኻ እግዚኣብሔር። እስኻ ህያው ኢኻ ጎይታ። ሎሚ እውን ከም ቀደምካ ኢኻ እሞ ተባረኽ። ንባርያኻ ድማ ዕጽፊ ጸጋ መሊስካ ከተብዝሓሉ ንጽሊ ኣለና። ከይተኸልከለ ክዓዪ እግዚኣብሔር ከገልግለካ መሊስካ ብዕጽፊ ጸጋ ክትግለጸሉ ንጽሊ ኣለና። ናብርኡ፣ ህይወቱ፣ ሓዳሩ ብሩኽ ይኹን። እግዚኣብሔር ኣምላኽ ብየሱስ ክርስቶስ ስም ሓለፋ ትጽበየካ እግዚኣብሔር ክትበጽሖ ንጽሊ ኣለና። ነገር ኩሉ ሽምካ ንባርኾ። ማሕበርና ባርኽ፣ ቤተክርስትያንና ባርኽ፣ ምእመንና ባርኽ፣ ደቅና ባርኮም። ፓስተርና ኣብ ዘለዎ ቦታ ባርኮ። ሽማግለታትና ባርኽ። እግዚኣብሔር ኣምላኽ ኣብ መገሻ ዘለዉ ኣሕዋትና ባርኮም። እግዚኣብሔር ኣምላኽ ስለ ኩሉ ነገር ሽምካ ንባርኽ ኣለና። ዘገልገለና ሓው ብሩኽ ይኹን። ዘበን ህይወቱ ይባረኽ። ጻረሮ ዘበለ ኩሉ ኣጋንንታዊ ምኽሪ በኢየሱስ ክርስቶስ ስም ተሰብረ ይኹን። ኣጋንንታዊ ምኽሪ እግዚኣብሔር ካብ ልዕሊ ዝተሰብረ ይኹን። ከይፈርሀ ከይተኸልከለ ከገልግለካ ዘበኑ ኩሉ ንህበካ ኣለና። ተጠቐመሉ እግዚኣብሔር ባርያኻ። ክብሪ ኩሉ ንስኻ ውሰዶ። ብኢየሱስ ክርስቶስ ህያው ስም። እግዚኣብሔር እንደገና ብጣቕዒት ብእልልታ ሂብና እግዚኣብሔር ዝተባረኸ ይኹን። ኣምላኽ ይባርኩም። ዘበንኩም ዝተባረኸ ይኹን። ብሩኻት ኢኹም። ጎይታ ኢየሱስ ጎይታ እዩ። ኣሜን። ብሓጎስ ኪዱ። ክብሪ ንኣምላኽ ይኹን።